መጀመርያ እንኳዕ ደሓን መጻኹም። ዕድመ ኣኽቢርኩም ኣብዚ ብምምጻኹም ካብ ልቢ ካብ ልቢ መጀመርያ የመስግን። ስለቲ ኣብ ግዜኹም ድመጻኹሞ ድማ ድምቕ ድበለ ጣቕዒት፣ ድምቕ ድበለ ጣቕዒት ንዓኹም። ኣብ ሰዓትኩም ብምምጻኹም ብድምቕ ድበለ ጣቕዒት። ሓንትን ናይ መወዳእታን። ትማሊ ስለ ዝጠለምኩኹም ድምቕ ዝበለ ጣቕዒት። ትማሊ ከም ዝበልኩኹም ናይ ቴክኒክ ጉዳይ እዩ ኣጋጢሙ ኣብቲ ሲኔማ። ኣብቲ ግዜና ቁሩብተይ ሓንቲ መደብ ወሲኾም ጸኒሖም። ኣይ፣ ንሕናስ ሒዝናዮ ኢና ኔርና ገለ ኢሎምኒ። ዋእ፣ ንሕና እምበር ሒዝናዮ ኔርና ተባሂልና። ረሲዕኻዮ ዲኻ 30 ዓመት ከም ዝገዛእናኩም ኢሎምኒ። ዋእ፣ እወ፣ እሞ ኣነ ዝተዓረቕና ይመሲልኒ ነይሩ እምበር በዛ ሲኔማ ድና ዳግማይ ክንበኣስ ደሊኹም ገለ ተባሂልና። ዋእ። ከምኡ ትበል ገለ ኢሎምኒ። ኣንታ ግደፍ፣ 91 ታሪኽ ናይ ኣቦታትካ ክዘክረካ እየ ግደፍ ኢለዮ፣ ብዙሕ እዩ ተባሂሉ። ኤኒወይ፣ ብኸምዚ ናይ ዘይምርድዳእ ናቶም ክስታይ ስለ ዘጋጠመ፣ እቲ መደብ ፈሺሉ ማለት እዩ። ስለዚ ካልኣይ ግዜ ድኻምኩም ከይጸብጸብኩም፣ ዕድመ ኣኽቢርኩም ኣብዚ ብምምጻእኩም ካብ ብልቢ፣ ካብ ብልቢ እንደገና የመስግነኩም። ስለዚ ስለ ዘኽበርኩም ንኻልኣይ ግዜ ድማ ድምቕ ዝበለ ጣቕዒት ንዓኹም ይኹነልኩም ማለት እዩ። ትማሊ ኣዝየ እየ ሓሪቐ። ሕጂ ከምዚ ሕርቕ ምስ በልካ ቀልጢፍካ ኣብ ምንታይ ኢኻ ትኸይድ? ዝበዝሕ ግዜ ኣብዚ ከምዚ ሓደ ኩዕሾ ወይ ፕሪመር ሊግ ገለ ምስ ትርእይዎ ኢኹም፣ ዝኾነ ኣጋጣሚ ወይ ቅድሚ ጸወታ ወይ ድሕሪ ጸወታ ወይ ከኣ ዝኾነ ፍሉይ ኣጋጣሚ እንተ ደኣ ኣጋጢምዎምሲ፣ ጋዜጣዊ መግለጺ እዮም ደውጽኡ። ሕጂ ሓጻር ጋዜጣዊ መግለጺ ክገብረላ ነዛ ናይ ትማሊ መጽየ ዘለኹ ሎማዓንቲ ማለት እዩ። ሓጻር እያ። ትጻወሩኒ ትኾኑ ኢኹም። ሓጻር ናይ 2 ሰዓት ጥራይ እያ። ሕጂ ቁሩብ ትጻወሩኒ ኢኹም ማለት እየ። ሓጻር እያ፣ ናይ 20 ፊሎ ጥራይ እየን። ሕጂ እቲ መጀመርያ፣ ገጽ ንገጽ እንቋዕ ኣረኣየና። ዕድመይ ኣኽቢርኩም ኣብዚ ብምምጻእኩም ኣዝየ ዘመስግነኩም። Thank you for coming out. Thank you. ኩላትና ሓቢርና ክንስሕቕ እየ ተዳልየ መጽየ ነይረ፣ ግን ኣጋጣሚ ኣይኮነን። ግን ቅድሚ መደብ ምጅማረይ፣ ቅድሚ መደብ ምጅማረይ ኣብዚኣ ከምዚ ብካምፓላ ገዲፈ እየ ዝመጻኹ ህዝቢ ከይትኾኑ ምናልባሽ። ከምኡ ማለተይሲ ከምቲ ናይ ካምፓላ እንተዘይኮንኩም መደብ ክንቅጽል ንኽእል ኢና። ኣብ ካምፓላ ገዲፈ እየ መጽየ ዘለኹ ህዝቢ ከመይ ይመስለኩም? ኣይስሕቕን እዩ። ፈጺሙ ይስሕቕን እዩ። እቲ ዘየስሕቖ ምኽንያት ካልእ ኣይኮነን፣ ወይ ክስሕቕ ደልዩ ገለ ስለ ዘይደልየ ገለ ኣይኮነን። እንታይ እዩ? እታ ጸሓይ እያ ዘይተስሕቐካ ኣብኡ ደላ። እታ ኣብኡ ደላ ጸሓይ ኣይተስሕቐካን እያ። ካብ ምሒር ተሪር ምዃና በቃ ኩሉ ሰብ ደስኪሉ እዩ፣ ኣይስሕቕን እዩ። ሕጂ ሃንደበት ክስሕቕ ይኽእል እዩ። ኣብ መንገዲ እንዳኸድካ ከለኻ ሃንደበት ካዕ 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 ኢሉ ይስሕቕ ሃንደበት። ኢታ ትብሎ፣ እታ ዝሓለፈት ሰሙን ደዕለልካኒ እንደ ሎሚ ዘኪረ ይብለካ። ደስኪሉ እዩ እቲ ሰብ፣ ጸኒሑ እዩ ዝርድኦ። ጸኒሑ እዩ። ሕጂ ወላ ጆክ ከተዕልል ኢልካ ተደኣ ፈቲንካ፣ ጆክ ከተዕልል ኢልካ ተደኣ ፈቲንካ፣ ስምዓኒ እንዶ ሊዮን ዓርከይ፣ ሓደ ደላላይ ነይሩ ተልካዮ፣ እንታይ ዛረባ ኣለኻ? ኩሉ ምስቲ ጸሓይ እዩ ተተሓሕዞ፣ እቲ ትዕልሎ ዕላል ምስቲ ጸሓይ እዩ ተተሓሕዞ። ስምዓኒ እንዶ ሊዮን ዓርከይ፣ ሓደ ደላላይ ነይሩ እንተ ደኣ ኢለዮ፣ እንታይ ዛረባ ኣለኻ? እሞ ኣየር ኮንዲሽን ገለ ዘለዎ ገዛ ረኽበልና ድዩ? ኖ፣ ኖ፣ ጆክ እየ እኮ ደዕለካ። ተግደፈና እንዶ በዚ ጸሓይ ዲኻ ዋዛ ተራኢካ ገለ ይብለካ። ሕጂ እቲ ጸሓይ ቁሩብ ኣደስኪልዎ እዩ። ከምኡ እንተዘይኮንኩም ዕላልና ክንቅጽል ንኽእል ኢና። ከምኡ እንተኾንኩም ግን ሕጂ ንገሩኒ በጃኹም፣ መደበይ ከቋርጽ። ትንፋሰይ ወጺኦ 3 ዓመት። ካልኣይ እቲ ክስታይ ከኣ ከም ትፈልጥዎ ኣብ ካምፓላ ሓመድ እናረገጽካ እንዲኻ ዶላር ትኸፍል። እቲ ናብራ ከቢድ እዩ። ሓመድ እንዳረገጽካ ኢኻ ብዶላር ትነብር። ሕጂ ሰብ ኣይሰምዓካን እዩ። ኣይሰምዓካን እዩ። እንታይ ዝገብር? ብኣፉ እና ግደፍ፣ ግደፍ፣ ናተይ እያ። ከምዚኦም ኣይትስደድ ኢኻ ሊዮን፣ ግደፍ። ድምቕ ዝበለ ጣቕዒት ንችኑ። እቲ ናብራ ኣዝዩ ከቢድ ካብ ምዃኑ ዝተላዕለ መጠንሲ፣ እንታይ እዩ እቲ ሰብ እንታይ እዩ ዝገብር? ሕሳብ እናገበረ እዩ ዝኸይድ፣ ወርሓዊ ሕሳብ። ሕጂ በይኑ እናተዛረበ ክኸይድ ኢኻ ትሪኦ፣ ኣብ ካምፓላ ማለት፣ በታ ጸሓይ በይንኻ ኢኻ ትዛረብ። ሞቶ ዝበሃላ ኸ ኣለዋ፣ ቦዳ ቦዳ ንብለን። ኣዝየን እየን ቅልጡፋት ማለት እዩ። ሕጂ ነቲ ቴምፖ ናይቲ ዓዲ ኸኣ መሊሰን እየን ኣቐልጢፈንኦ በቲ ናህሪ ማለት እዩ። ፋስት ኤንድ ፊረስ እዩ ህይወትካ፣ በቃ፣ ዉው፣ ገዛኻ፣ ዉው፣ ስራሕኻ ገለ እዩ እቲ ናብራ። ሕጂ ቅልጡፍ እዩ። ሕጂ ሰብ በይኑ እናተዛረበ እዩ ዝኸይድ፣ ወርሓዊ ጸብጻብ እዩ ዝገብር። ናይ ገዛ ኽራይ እቲ ዋና ገዛ እንድሕር ሂበዮ፣ ምሳይ ድሕር ኣላትኒ ናይ ኣሳይለም ተደኣኛትኒ፣ ገለ እናበለ እዩ ዝኸይድ። ሕጂ እተን ቦዳ ክሕስብኦ ኣይክእላን እየን ነቲ ሰብ። ው ገለ ስለ ዝብላ ክሓስብ ኣይክእልን እዩ። ኣበይ እዩ ዝሓስብ? ከምዚ መደብ ምሽ ነዳሉ ኣብዚ ይመጽእ። ሕጂ ብዚኣ ኮይኑ ጽብቕቲ ላይብረሪ ትኾነሉ መሕሰቢ። ኣነ በዚ ዋዛ የዕልል፣ እሱ ናይ ገዛ ክራይ። ሕጂ ከም ገለ ኢሉ ኮንሰንትሬት ገበረ። ሓደ ሰብ ተጣቕዑ የጣቕዕ። ኦፋ ቦዳ ድያ ሕጂ ኸይዱ። ከምኡ እንተዘይኮንኩም ዕላልና ኣንቅጽል። ከምኡ እንተኾንኩም በጃኹም። በጃኹም። ኣዝዩ፣ ኣዝዩ፣ ኣዝዩ ክስታይ ማለት እዩ። ረባሺ እዩ፣ እቲ ዓዲ ኸኣ ቁልጡፍ ስለ ዝኾነ ማለት እዩ። እቶም ጸለምቲ እውን ነተን ሞቶ ጸለምቲ ኢለዮም፣ ሶሪ፣ ሕብሪ ገጾም ስለ ዝኾነ እየ። እቶም ኣፍሪቃውያን ከማና እዮም። ጸሊም ዲኻ ኢለዮ፣ እዚ ጸሊም ኢለዮስ፣ ንስኻ ኸ ጀርመናዊ ዲኻ ኢሉኒ ፈልጥ እዩ ሓደ ሰብና። ሕጂ እሶም ኣዝዮም ስለ ዝመልክወን ነተን ሞቶ ከም ድላዮም እዮም ዝገብርወን ማለት እዩ። ከም ድላዮም እዮም ዝገብርወን። ሕጂ ናይ ምውዳቕ ተኽእሎኻ፣ 90% ግድነት እዩ። 90% ማለት እዩ። ግን ምስ ወደቕካ ምትሳእኻ ኣሎ። ምትሳእኻ ኣሎ። እዚኣ እኳ ይህድደኩም እየ ዘለኹ። ካብ ካምፓላ መጺኹም እንተሊኹም ኣብዚ ብቲ ደገ ከይትረኽቡኒ ድሓን። ሕጂ እንታይ ክብል ደልየ? እቲ ኣብዚ ዓዲ ዘምጸኒ ሕቶታት እዩ። ክሓትት ስለ ዝደለኹ እየ መጽየ ማለት እዩ። መቸም ከምዛ ትርእዩኒ ዘለኹም ኣነ፣ 30 ዓመት ገይረ ኣለኹ። 30 ዓመት ኣብዛ መሬት እዚኣ። ረእይኒ እስኪ፣ 30 ድገበርኩ መስል ኣነ? ሓቂ። 30 ድገበርኩ መስል ኣነ? ኣነ ዝክሮ ካብ ሽወደንን ካብ ኣሜሪካን ድመጻ ነበራ ቤተሰበይ፣ እቶም ደቂ 6 ዓመት ቆልዑ ክንደይ እዮም ነይሮም ሽዑ? 30 ዓመት ገይረ ኣነ ሕጂ። Can you imagine? 30። ክንድዚ ቁልጡፍ ኣይመስለንን ነይሩ ንዓይ 30 ዓመት። ከምዚ ናይ ቦዳ ናይ ዩጋንዳ እዩ ፉፍ ኢላ ኣትዩ 30 ዓመት። ክንድዚ ቁልጡፍሲ ኣይመስለንን ነይሩ። ሕጂ ተጠራጢረ እኮ ገድሊ ኤርትራ 30 ዓመት እንተ ደኣ ወሲዱስ ከምዚ ንዓይ ዶ ቀልጢፍዎ ምኸውን ይብለ እያ ሓሳብ። 30 ገይረ። 30። ሓዳር የብለይ፣ 30። ገንዘብ የብለይ፣ 30። ድኾነት ጓል ከይተላለኹ፣ 30። ኣፍቃሪት ከይሓዝኩ፣ 30። ጾታዊ ርክብ ከይገበርኩ፣ 30። ከምዚኣ ሰብ እንዳሰሓቐኒ 30። ኣነ ይገርመኒ፣ ይገርመኒ። ወዲ 30 ዓመት ከም ደይ መስላ ማዘረይ ብኸመይ እያ ትፈልጥ? ክሳብ ሕጂ ምስ ዓበኻ እንታይ ኢኻ ክትከውን ትደሊ እያ ትብለኒ። ምስ ዓበኻስ እንታይ ኢኻ ክትኮን ትደሊ? ካብዚ ንላዕሊ 30 እኮ ገይረ። እ? 30 ሓዳር ከይገበርካ ሕጂ ከመይ ኣለኻ ተልኩምኒ ሕጂ ሲ ደሓን እየ፣ ደሓን ከኣ ኣይኮንኩን። ሓደ ሰብ 30 እንተ ደኣ ገይሩ ኣብ ናይ ኢመርጀንሲ ዕድመ ስለ ዘሎ ደሓን እዩ፣ ደሓን ከኣ ኣይኮነን። ሓዳር ከይገበርካ ሕጂ 30 እንተ ደኣ ኣኺሉ ደሓን ኢኻ፣ ደሓን ከኣ ኣይኮንካን። እቲ ደሓን ኢኻ ዘብለካ ሎሚ ቀዋሚ ሓዳር ስለ ዘየለ እዩ ዕድመ ንስደት። ደሓን ኢኻ ዘብለካ። ሓዳር ብዘይ ምግባርካስ ደሓን ኢኻ። ዓመት ኣብ ኤርትራ፣ 2 ዓመት ኣብ ኢትዮጵያ፣ 2 ዓመት ኣብ ካምፓላ፣ ኣብ ካናዳ ኸኣ ባልጃ ኸኣ ኣብ ገጽካ ክሳብ ዝድርበየልካ ማለት እዩ። ከምዚ እዩ ሓዳር ሎሚ። ሕጂ ደሓን ኢኻ ማለት እዩ ሓዳር ዘይምግባርካ። ሓዳር ዘይምግባርካ ደሓን ኣይኮንካን ዘብለካ ኸኣ ንነብሰይ ስለ ዝኾነ እኳ እዩ ዝስምዓኒ ዘሎ። ሓዳር ዘይምግባርካ ደሓን ኣይኮንካን ዘብለካ ኸኣ ኩሉ ሰብ ኣፉ ዝሃቦ፣ ኣፉ ዘጽረየ እዩ ሳጓ ዘውጸልካ። ገለ ካብቲ ሳጓ ዘውጸልካ ዩኔስኮ እዩ ዝብለካ። ደይትንከፍ ማለት እዩ። ናይ ቀደም ህንጻ ማለት እዩ። እ? ሓቆም እዮም። ሓዳር እንተዘይብልካ፣ ስድራ እንተዘይብልካ፣ መዓስ ከም ትዓኑ ኣይትፈልጥን ኢኻ። ናይ ቀደም ህንጻ ኾንካ ኣለኻ ማለት እዩ። ኣብዚ ኣባ ክሓተኩም፣ ስለምንታይ እዮም ነስመራ ኣብ ዩኔስኮ መዝጊቦም? ክሓትት እየ መጺአ። ዩኔስኮ ማለት ኣብ ዓለማዊ ውርሻ ተመዝጊባ ማለት እዩ። ኢሂ፣ ዋ፣ ህንጻስ ኣይትተንክፉ፣ እዚ ዩኔስኮ እዩ እብለካ ሰብ። ከም ቻይና ጥንታዊት ከተማ የላን፣ ግን ፓላሶታት ኣብ ቻይና ዘሎ ሪኹም ኣለኹም፣ ምሽ? ጻዕዳ ብነብሱ ደይከውን ሓሳብ እንዳነገረ ነዞም ኣፍሪቃውያን ኣጸሊልና እዩ። ደይከውን ሓሳብ ንዑ ጥራይ ደገልግል እዩ ዝነግረና። ፓንኬክ ወይ ንኣብነት፣ ፓንኬክ ከመይ ጌርካ ከም ዝስራሕ እዩ ዝነግረካ እምበር፣ ፓን ኣፍሪካ ከመይ ይሰርሕ ኣይነግረካን እዩ። ጻዕዳ። ሕጂስ ዩኔስኮ እዩ ክምዝግበካ። ኣይትህነጽ እዩ ዝብለካ እምበር፣ ህነጽ ክብለካ ኣይክእልን እዩ ጻዕዳ መስለኒ። መስለኒ። እንተስሚርኩምላ ድምቕ ዝበለ ጣቕዒት። ኣብ ስታንድ ኣፕ ኮሜዲስ ድምቕ ዝበለ ጣቕዒት እኮ ኣይበሃልን እዩ፣ ግን እቲ ናይ ኣናውንሰር ንሕማም ስለ ዘይወጸልና ደሎ እየ ድምቕ ዝበለ ጣቕዒት ድብል ዘለኹ። ዋ። ስለዚ ወላ ቆልዓ ከይወለድካ 30 እንተ ደኣ ጌርካ፣ 30 ደሓን ኢኻ፣ ደሓንካ ኣይኮንካን። እቲ ደሓን ኢኻ ዘብለካ፣ እቲ ደሓን ኣይኮንካን ዘብለካ፣ ደሓን ኣይኮንካን ዘብለካ፣ ማሲ ቆልዓ ውላድ ሃፍቲ እንድዩ? ሃፍቲ እዩ፣ ናይ ዓለም ሃፍቲ እዩ ውላድ። ነዚ ውላድ እዚ፣ ነዚ ሃፍቲ እዚ ዘይምርካብካ ደሓን ኣይኮንካን። ነዚ ሃፍቲ እዚ ዘይምርካብካ ደሓን ኣይኮንካን እዩ ዘብለካ። እዋ። እቲ ደሓን ኢኻ ዘብለካ ኸኣ፣ ሎሚ ቆልዓ ምውላድ ማለት ወፍሪ እዩ። ወፍሪ እዩ። ፓምፐሩ ኣብ 5 ቅርሺ እንዳሸነ ቆልዓ። ገለ ወፍሪ እዩ። ሃፍቲ እዮም ድብልዎ ቆልዓ እምበር፣ ኣብ ባንኪ ክቕመጥ ኣይረኣናን። ስለዚ ደሓን ኢኻ ማለት እዩ፣ በዚ ማለት እዩ። ሕጂ ወዲ 30 ዓመት ኮንካ፣ ደሓን ኢኻ፣ ደሓንካ ኣይኮንካን። እቲ ቀንዲ ዘብለኒ ግን ንዓይ፣ ጾታዊ ርክብ ከይገበርካ 30 ዓመት እንተ ደኣ ኣኺሉኻ፣ ጠቕሊልካ፣ ጠቕሊልካ ደሓን ኣይኮንካን። ጠቕሊልካ፣ ጠቕሊልካ ሲ ደሓን ኣይኮንካን። ምኽንያቱ ከም ሎሚ ገይሩ ጾታዊ ርክብ ቀሊል ዝኾነሉ ኣጋጣሚ የለን። ሎሚ እኮ ጾታዊ ርክብ ካብ ምፍጻም ፌስቡክ ምኽፋት እኮ ይቐልል፣ ይኸብድ። ፌስቡክ ኣካውንት ምኽፋት ይኸብድ። ፌስቡክ እኮ መጨነቒ ኮይኑ ሎሚ። ሽምካ ሓተካ፣ ሽም ኣቦኻ ሓተካ፣ ዕድሜኻ ሓተካ፣ መዓስ ከም ተወለድካ ሓተካ፣ ዓመተ ምህረት ወርሒ ሓተካ፣ ኣበየናይ ዓዲ፣ ኣበየናይ ከተማ ሓተካ። ሎሚ ጾታዊ ርክብ ንኽትፍጽም ክንድዚ ትሽገርን ኢኻ። ክንድዚ ትሽገርን ኢኻ። መጀመርያ ሽምካ ምስ ተላለኻ ጥራይ እኹል እዩ። ተዘኪርካዮ ጽቡቕ፣ ኣይዘከርካዮን ከኣ ኣብ ድግማ ትራኸብ። ሽም ኣቦኣ ምሕታት ኣየድልየካን እዩ። ሽም ኣቦኣ ሎሚ፣ ሽም ኣቦኣ ምሕታት ኣየድልየካን እዩ። ምኽንያቱ ኣብቲ ምሸት፣ እውይ፣ ሽምካ እናጸውዐት፣ እስኻ ኢኻ ሎሚ እየ ተፈጢረ፣ ሎሚ እየ ተፈጢረ ክትብል ምስ ጀመረት፣ እስኻ ኢኻ ወሊድካያ፣ ማእሙና እስኻ ኢኻ ኣቦኣ ማለት እዩ። ማእሙና ማለት እዩ። ዕለተ ልደትከ? ዕለተ ልደት ኣይትሓተትን ኢኻ። ሎሚ እየ ተወሊደ፣ ኣነ ሎማዓንቲ እየ ተፈጢረ ኢላ ትብለካ። ሶ በቃ፣ ሎማዓንቲ ከም ተወልደት ኢኻ ትፈልጥ። ነዚ ቀሊል ኮይንዎ ዘሎ ኣጋጣሚ፣ 30 ዓመት ተዘይፈጺምካ ከመይ ጌርካ ደሓን ኢኻ? ብርግጽ ደሓን ኣይኮንካን። ደሓን ኣይኮንካን። ደሓን ኣይኮንካን። ሕጂ 30 ዓመት ምግባር፣ ደሓን ኢኻ፣ ደሓን ከ ኣይኮንካን፣ ኢመርጀንሲ ኢኻ። እስኪ ኣብዚኣ ክሓተኩም፣ ዝተመርዓኹም ኣለኹም ዶ? ኣለኹም ዶ ዝተመርዓኹም? ብጣቕዒት ተሊኹም። ተሊኹም። ተሊኹም? የቐንየለይ፣ ናይ ሎማዓንቲ ምድሪ ወዲኡ ኣሎ። ካብዚ ኩሉ ህዝቢ፣ ካብዚ ኩሉ ህዝቢ፣ ዋዕ፣ ካብዚ ኩሉ ህዝቢ ዝተመርዓኹም ተሊኹም፣ ደሓን፣ ብጣቕዒት ክፈልጥ። ኣናብስ ኢኹም ንስኹም። ኣናብስ ኢኹም ንስኹም። እስኹም ኣብ ህይወትኩም ዕዉታት ኢኹም። ድምቕ ዝበለ ጣቕዒት ነዞም ዝተመርዓዉ እስከ። ዘይተመርዓኹም ከ ኣለኹም ዶ? ድምቕ ዝበለ ጣቕዒት እስኪ፣ እስኪ ብጣቕዒት ክፈልጥ። ዘይተመርዓኹም። ሃገራዊ ጸገም እዩ። ኢሂ፣ ደይትምርዓው። ነዞም ዘይተመርዓኹም እስከ ድምቕ ዝበለ ጣቕዒት። ነዞም ዘይተመርዓኹም። ዋ፣ ማለት ሲ፣ ክንደይ ዓመት ደኣ እንዳማትኩም እንዳስኬድኩም ከተጣቕዑኹም ነብስኹም ኣብ ከምሳት ኣጋጣሚ ተዘየጣቕዕኹምላ። በጃኹም ተመርዓዉ፣ በጃኹም ውለዱ። ንፍራሕ፣ ንብዛሕ፣ ንፍረ፣ በጃኹም። ካብ ኩሉ፣ ካብ ኩሉ፣ እዚ 1 ን10 ድብል ደርፊ፣ ኣብ ኲናት ተጠማጢምና 1 ን10 ዝብል ደርፊ በጃኹም ንእለዮ። ወሊድና፣ ወሊድናስ ራስ ፕራስ ንቐይሮ። 1 ን10 ድብል ደርፊስ ነጥፍኣዮ በጃኹም። ክንዲ፣ ኣነስ ን10 ካን ኢማጂን። ውሸት ኣላታ እንድያ፣ ግን ሓሶት ኣላታ እያ። ሓደ፣ ግድን ኣብ ጎስጓሳዊ ደርፊ ግድን ተጋንን ኢኻ። ሓናቕ ኳሌታ፣ ሰባር መንጎዳ ሓንሳብ ብቴስታ እግሩ ስበሮ ገለሲ ኲናት እዩ፣ ማይ ፍሬንድ። ካሮቲ ሒዙ ይኮነን ዘሎ እቲ ሓናቕ ኳሌታ፣ በረኾ ሓንሳብ ብቴስታ ክሳብ ዝዞሮ ገለሲ፣ እንዳ መን እዩ እዚ? እንዳ ድወድሽ? እንዳ ኣርብዓ? እንዳ ምንታይ እዩ እዚ? ኲናት እዩ ግን ኣብ ደርፊ፣ ኣብ ጎስጓሳዊ ደርፊ እንታይ ትገብር ኢኻ? ተጋንን ኢኻ። ቁሩብተይ ተጋንን ኢኻ ማለት እዩ። ተጋንን ኢኻ። ሕጂ ንኣብነት ስዑዳውያን ኣብቲ ምድረ በዳ ዓዶም፣ ኣብቲ ምድረ በዳ ዓዶም ዓደይ ንለዘበን እምበር ንዓመታ ሸዊት ለምለም ኢሎም ክደርፉ ይኽእሉ እዮም። ኣብቲ ምድረ በዳ ዓዶም ማለት እዩ። ጎስጓስ ከምኡ እዩ ማለት እዩ። ነዞም ዘይተመርዓኹም ግን ፕሊስ በጃኹም ውለዱ። እዚ 1 ን10 ተጠማጢምና ድብል ደርፊ ኣትሊስት ራስ ፕራስ ንቐይሮ። ሳላ ድወለድና ማለት እዩ። ሳላ ንወልድ ማለት እዩ። ልዕሊ ኩሉ፣ ኣብዚ ዓዲ ምስ መጻኹ ምስ ብዙሓት ጀማዓይ ተራኺበ እንደ፣ ምስ ብዙሓት ኣዕሩኽተይ ተራኺበ እየ። ብጽቡቕ ተቐቢሎምኒ፣ ጽቡቕ ካ የዕሊልና ኢና። እቲ ዝገረመኒ ነገር ግን እንታይ እዩ? ሕቶ ኣለኒ ነዞም ስነ ጥበባውያን ኣብ ኣዲስ ኣበባ ዘለኹም መሳርሕተይ ማለት እየ። ሕቶ፣ ሕቶ እዩ። ክሓትት ስለ ዝመጻኹ እየ። ከመይ ጌርኩም ኢኹም ካብዚ ብምሉእ ፈቖዶ ሃገር ፋሕ ኢሉ ዘሎ ስነ ጥበባዊ ከመይ ጌርኩም ኢኹም ንበይንኹም ሃፍቲምኩም ደለኹም? ከመይ ጌርኩም ኢኹም ሃፍቲምኩም? ገጂፍኩም፣ ጢና ሓወይ ምስክር። ወዝ ንወዝ ኮንኩም፣ ማሻላህ፣ ተመርዒኹም፣ ወሊድኩም። ከመይ ተኣኻኺሉልኩም? እዚ ንሰርሖ ስነ ጥበብ ደይኮንኩም እንትሰርሑ፣ ካልእ ስራሕ ኣሎ ድዩ ብድሕሪኡ? ብዘይካ ድለላ ማለት እየ፣ ጢና ሓወይ። መኻይን ጌርኩም፣ ኩላኹም መኻይን ሒዝኩም፣ ወላ ናይ ክራይ ይኹን ኣድሓን። ማስ ክላስካ ምሕላውስ ናይ መን ኮይኑ? ገሪምኒ። ምሳና ደለዉ ስነ ጥበባውያን ካባይ ጀሚርካ ክትሪኦ ኣለካ። ሰለስተ ቦዳ ክስቀል፣ ሰለስተ ሞቶ ክስቀል ንመዓልቲ ይድውዕል፣ ምሽ ሓንቲ ማኪና ክሕዝ። ከመይ ጌርኩም ኢኹም ሃፍቲምኩም? ገሪምኒ። ብጣዕሚ እዩ ገሪምኒ። ልዕሊ ኩሉ ዝገረመኒ ኸዓ፣ ልዕሊ ኩሉ ዝገረመኒ፣ ኩላኹም ሲ፣ ዝበዝሐ ነቐፌታ፣ ዝበዝሐ ርእይቶ፣ ካብዚ ብምሉእ ኣብ ፈቐዶ ሃገራት ዝስራሕ ኣርት ናትና እንተልዩስ፣ ኣብ ኣዲስ ኣበባ ዘሎ ስነ ጥበብ እዩ። ናይ ስነ ጥበብ ናይ ኣርት እዩ። ግርም እዩ ድብለኒ። እንታይ ፍሉይ እዮም ዝሰርሑ ኮይኖም ካብቲ ካልእ ሃገር ዘሎ ኢለስ ይገርመኒ እዩ። መፅየ ወላ እንተሓተትክዎ ከዓ ከም ቅድሚ 3 ዓመት ስለ ዝነበርኩ ኣብዚ the same ከምኡ እዩ ፀኒሕኒ። እንታይ ይሰርሑ ድዮም ገለ ኢለስ ወላ ሓንቲ ከዓ ፍሉይ ኣይፀንሓንን። ግን እንታይ ርእየ ናይ ምፅዋር ዓቕምኹም ርእየዮ፣ ነቲ ነቐፌታ፣ ነቲ ፀርፊ ማለት እዩ። ነቲ ፀርፊ ናይ ነቐፌታ፣ ናይ ምፅዋር ዓቕምኹም ርእየዮ። ኣዝያ ትገርመኒ ሕጂ ናይ ነቐፌታ ናይ ምፅዋር ዓቕማ ሕጂ፣ ወይ ናይ ፀርፊ ክትብሎ ትኽእል፣ which is ማራ ድሕርቐካ ማለት እዩ። ኣዝያ ናይ ምፅዋር ዓቕማ ድገረመኒ ሚካል እያ፣ ሞዴል ሚካል። ብጣዕሚ እያ ትገርመኒ። ኣነ ሕጂ ከመይ ትፃዊራቶ ትኸይድሳ? ብጣዕሚ እያ ትገርመኒ። ስርሓ ጥራይ እያ ትሰርሕ፣ እሶም ዝበለ ይበል ኢላ ስርሓ ትሰርሕ። ልክዕ ንዓይ ከምዚ ማጓየር ድበሃል ናይ ማንቸስተር ተፃዋታይ ኮይና እያ ትስምዓኒ። ንማጓየር ኩሉ ሰብ ይፀርፎ፣ ካብ ሃገራዊት ጋንታ ኣይተረፈን፣ ካብ ማንቸስተር ከዓ ኣይተረፈን። ሓቂ ማጓየር። ሕጂ ንሕና ከዓ ክንመሃር ንኽእል ኣለና። ናይ ፀርፊ ምኽኣል ወይ ናይ ፀርፊ ናይ ምልማት ክእለትና ክንመሃር ክንክእል ኣለና በሃላይ እየ ኣነ ካብኦም። ኣዝያ ትገርመኒ በቃ። ኩላና ማለትሲ፣ ኣነ ይቐንኣልኩም እየ ሓቂ ሓይሽ። ኣነ ይቐንእ እየ። ብጣዕሚ ኣቕኒእኹምኒ። ከምዚ ዓይነት ዓቕሚ፣ ከምዚ ዓይነት ክእለ ኣቕኒእኹምኒ ኢኹም። ቅዱስ ቅንእ ክብለኩም ኣይትጸበዩ መቸም። ኣነ ቅዱስ ሚካኤል፣ ቅዱስ ገብርኤል እየ ዝፈልጥ እምበር ቅዱስ ቅንኢ ይፈልጥን እየ። ቅንኢ ቅዱስ ኮይኑ ይፈልጥን እዩ። ሕጂ እንታይ እያ እታ ምስጢር ሲ ክፈልጣ ደልየ? ንብዙሕ ሰብ ሓቲተ ኸዓ ዝነግረኒ ስኢነ። እንታይ እዮም፣ ብኸመይ እዮም ድህፍትሙ ዘለዉ እዞም ስነ ጥበባውያን ኣብ ኣዲስ ኣበባ ዘለዉ ኢለ ብዙሕ ሓሲበ፣ ሓቲተ፣ ሓቲተ፣ ግን ወላ ሓደ ክነግረኒ ዝኽእል ሰብ ኣይነበረን። ግን ኣይትቕሰኑ፣ ክፈልጣ እየ። መነ ሰባት ገይረ ይፈልጣ ንዓይ ይምልከት። ክትፈልጥዎም ትደልዩ እቶም ሰባት? ክነግረኩም እቶም ሰባት ብመን ከም ድፈልጣ? ምስጢር እዩ ደሓን። ኣጆኹም፣ ብደንደን እስማዒል ኣይብለኩም ኣጆኹም። ብዳንኤል ወዲ መምህር እውን ኣይብለኩም ኣጆኹም። ወይ ከዓ ብዊንታ ኣስፋሃስ ኣይብለኩም ኣጆኹም። ኣጆኹም። ኣይትምርሑ፣ ድምቕ ድበለ ጣቕዒት፣ ድምቕ ድበለ ጣቕዒት። እንታይ ኣዘኪርኩም? ሓደ መዓልቲ ኣብ ካምፓላ ምርኢት ኣብ ነርእየሉ ነበርና ሲ፣ ሃንደበት ብምንታይ ከም ድመጸትኒ ሲ፣ ንኣብነት ኢለስ ኣብነት ስኢነ። ንኣብነት ፕሬዚደንት ኢሳያስ ኣፈወርቂ ኢለ። ኩሉ ሰብ ሽዑ ሴድኡ። ሕጂ ንኣብነት ብፕሬዚደንት ኢሳያስ ኣፈወርቂ ደሓን ንዓኹም። ብዛዕባኡ ሕጂ ኣይንዛረብን ኢና። ኣጆኹም፣ ድምቕ ዝበለ ጣቕዒት። ናይ ሎሚ ኦድየንስ እናትባዕኻ ኢኻ ተዕልሎ፣ ሎምስ ጉድ ተረኺቡ። ኣጆኻ እንዳበልካ ኢኻ ተዕልሎ። ኣጆኹም፣ ኣነ እየ ዝዛረቦ ዘለኹ። ያ። ኣብዚ ዓዲ ምስ መጻኹ፣ ከምቲ ዝበልኩኹም፣ ዋ፣ እቲ ንቐፌታ ገለ ክንክእሎ እዩ ዘለና ንሕና። ካብ ናይ ኣዲስ ኣበባ ኣርቲስት ብዙሕ ኢኻ ትመሃር፣ ከም ዝበልኩኹም። ምኽንያቱ ንቐፌታ ምኽኣል ኣካል ዓቕምኻ ናይ ስነ ጥበባዊ ዓቕሚ ስለ ዝኾነ ማለት እዩ። ኣካሉ እዩ። ናይ ተጻዋርነት ዓቕሙ ማለት እዩ ዘርእየካ። ክንቀፍ ኣለዎ፣ ሜይቢ ክጽረፍ እኳ ኣለዎ ድዩ የብሉን ሹር ኣይኮንኩን፣ ግን ርእይቶ ክወሃብ ኣለዎ፣ ክንቀፍ ኣለዎ። ንኽልቲኡ ኸኣ ክጻወሮ ክኽእል ኣለዎ። ንኽልቲኡ ኸኣ ክጻወሮ ክኽእል ኣለዎ ማለት እዩ። ሰብና ብነብሱ ከም ትርእይዎ ዘለኹም፣ ኩሉ ሰብ፣ ዕድመ ንሶሻል ሚድያ፣ ኩሉ ሰብ ነቓፋይ እዩ ኮይኑ ዘሎ። ኩሉ ሰብ እዩ ዝነቅፍ። ኩሉ በቃ ዘርከበ እዩ ዝነቅፍ። ሕሉፍ ሓሊፉ ኣብ ገዛና ማዘረይ ክትነቅፍ ጀሚራ። ኣይ፣ እዚኣስ ኣብቲ፣ ዋ፣ ሱቕ በሊ፣ ሱቕ በሊ፣ ሱቕ በሊ፣ ሓንቲ ትፈልጥኒ ኢኺ እናበልካ ገለ ይኸውን። ኩሉ ሰብ እዩ ነቓፋይ ኮይኑ። ስለምንታይ እዩ ነቓፋይ ኮይኑ? ይርዳእኩም? ምኽንያቱ ከድንቕ፣ ምድናቕ ስለ ዝገደፎ እዩ። ምድናቕ እዩ ገዲፍዎ። ሓንቲ ጽሕፍቲ፣ I think፣ ጌጋ ይኽልኣለይ፣ ናይ በየነ ሃይለ ከይትኸውን፣ ሰብ ምድናቕ እንተ ደኣ ገዲፍዎስ፣ ካን ኣኺልዎ መቓብር እያ ሰፈሩ እዩ ድብል። ሕጂ ንሕና ኸኣ ምድናቕ ኢና ገዲፍናዮ፣ ሓንቲ ተሪፋትና ደላ ሓንቲ ሰፈር እያ ማለት እዩ። እሳ ኣምታ በየነ ድበላ መቓብር እኳ ኣይንብልን፣ ግን ክስታይ እዩ ማለት እዩ። ከነድንቕ ክንክእል ኣለና ንሕና፣ ናህና ስራሕ ከነድንቕ። ሕጂ ህዝብና ምድናቕ ገዲፍዎ እዩ። ካብ መርሃዊ መለስ ንእሸቱ መለስ ዘድንቕ ይበዝሕ። ሓቀይ? ካብ ናይ ሃይለ ናቲ ኩናማ ድሽታ ጌና ድሰምዕ ይበዝሕ። ካብ ናይ መረብ ፊልም ዝረኣየ ናይ ማያ ፊልም ዝረኣየ ይበዝሕ። በዚኣ ሓደ ስሒቑ ማያ ፈልጣ እዩ። ድምቕ ዝበለ ጣቕዒት። ድበዝሕ፣ ይበዝሕ፣ ይበዝሕ። ስለዚ ሲ፣ ኣነ፣ በዚ ነቐፌታ ምድናቕ ገዲፍዎ እዩ ህዝብና። ኢንሻላህ ናብ ልቡ ይምለስ ይኸውን። ተዘይ ኮይኑ ኸኣ ንሕና ምስራሕና ኣይንገድፍን ማለት እየ። ሓንቲ ክነግረኩም ግን ኣብዚኣ ሰሪሑ እምበር ነቒፉ ሓወልቲ ዝተሰርሓሉ የለን። ሰሪሕና ስለ ዝኾንና ሕጂ ዝነቐፈ ክንደየናይ ሓወልቲ ከይስርሓሉ። ይቕሬታ፣ እዞም ነቐፍቲ። ንዓኻ ኣይኮንኩን፣ ኣማኑኤል በርሀ ኣይኮንኩን። ሕቶ ኣለኒ ኤልያ፣ እዛ ኣርእስታ ናይ ሎማዓንቲ። ሕቶ ኣለኒ። እቲ ሕቶ ኣለኒ መበልየይ ምኽንያት፣ ኣብ ህይወተይ ኣነ እንትርፎ ክሕተት ሓቲተ ኣይፈልጥን እየ። ሓቲተ ኣይፈልጥን እየ። ሕጂ 30 ዓመት ኣብ መሬት ተቐሚጥካ ብዘይ ሕቶስ እንታይ ይበሃል ኢለ እየ። እዛ ሕቶስ መደብ ኣዳልየስ ንምንታይ ድየ ሓትት ኢለ ሓሲበ። ንምንታይ ድየ ሓትት? ማለትሲ ሕቶ ክብለኩም ከለኹ ካሲ ሲልካ እዚ፣ መልሱ ፍሉጥ ሕቶ ደይኮነ ማለት እየ። መሰረታዊ ዝኾነ ሕቶ ንኹላና መሰረታዊ ሕቶ። ኢሚድየትሊ ኣብ ርእስኹም ሓንቲ ነገር መጺኣ ኣላ ፍሉጥ እዩ። መሰረታዊ ሕቶ። ግን ከምዚ ናተይ ድሓቶ ሕጂ መልሲ ፍሉጥ ዝኾነ መልሱ ምሽ ኣሎ። ምስ ነብሰይ ኣነ ክሓታ ከለኹ ንነብሰይ እንታይ እየ ድብል? ጽባሕ ንግሆስ እንታይ እየ ክኸውን? ኣነስ እንታይ እየ ክኸውን? እዚስ ኣብ ዓለም ትመልሱ ፍሉጥ ሕቶ እዩ፣ ኖ? ምሽ ኣሎ? ንነብሰይ ግን የዋጥራ ከምኡ ኢለ፣ ማለት ዓቢ ሕቶ እዩ ኢለ ሓሲበ ኣነ ማለት እየ። ጽባሕ ንግሆስ እንታይ እየ ክኸውን? መርሃዊ እቲ ብውሽጢ ዘሎ ይስሕቐኒ። እዚኣ ሕቶ ማለት ድያ? ሪሊ? እዚኣ ሓቲትካኒ ማለት ድያ? እዎ፣ ጽባሕ እንታይ እሞ ክትከውን ኢኻ? ሽማግለ ኮሜድያን ትኸውን። መርሃዊ እንታይ ክትከውን ኢኻ ጽባሕ ንግሆ እሞ? ስደት ከኣ ይመረኒ፣ ኖ? ምርር ይብለኒ። በይነይ ከኣ ይኸውን፣ ነብሰይ ከኣ ይሓታ ሽዑ። ስደትስ መዓስ እዩ ክውዳእ ኢለ ክሓትት። ኣታታይ፣ መርሃዊ፣ እቲ ውሽጢ ዘሎ። ግደፈና እስኪ በጃኻ ኢልናካ። ይብለኒ። እንታይ ኾንካ? እዚ ስደተይስ መዓስ እዩ ክውዳእ? ስደተኛ ምዃን ምስ ገደፍካዮ መርሃዊ፣ እንታይ መዓስ እዩ ክውዳእ እሞ? ኖ፣ ኖ፣ ግዜ እየ ድብለካ ዘለኹ። መዓስ ግዜ እዩ ድውዳእ? ግዜስ መዓስ እዩ ክውዳእ? ግዜ ደኣ እሞ ስደተኛ ምዃን ምስ ገደፍካያ እታ በረኻ። መዓዝ እሞ ክብለካ እየ? ኢኻ ድብለኒ። ዋ። እሞ ኣነሲ መዓስ እየ ዓደይ ደኣቱ? መዓስ እየ እኳ እየ ድብለካ ደለኹ። መዓንጣ ተሊክ ደኣ ኣልዕናይ እንዳ ሕጅስ። እዩ ዝብለኒ። ሕጂ ምስ ነብሰይ ዝምልሶ ሕቶ እዩ። ሕቶን መልስን። ከምኡ ኣጋጢሙኩም ፈልጥ ዶ? ምስ ነብስኹም ምሉስ ሕቶ ትሓትዎ ንነብስኹም? ንነብስኻስ ምሉስ ሕቶ ትሓቶ። ዋ። ኣነስ መዓስ እየ ዝምርዖ? ገለ ኢልካስ ንነብስኻ ትሓቶ። ኣብ ዓለም እዚኣስ ፍልጥቲ ሕቶ እያ፣ ኖ? ጓል ምስ ተላለኽ መዓስ እሞ ክትምርዖ ኢኻ እሞ? ፍሉጥ ሕቶ እዩ ማለት እዩ። ሕጂ ካብ ከምዚ ወጻኢ ንምንታይ ንነብሰይሲ ደይሓቶ ድብል ሓሳብ እየ ሒዘ መጽየ ማለት እዩ። እቲ ኣብ መሰረታዊ ክሓቶ ኢለ መጽየ ዘለኹ፣ ኣዲስ ኣበባ ምጽእ ምስ በልካስ ኣብ ርእስኻ ድመጹኻ ሕቶታት ኣለዉ። ኣዲስ ኣበባ ክትመጽእ ከለኻ፣ ንኣብነት፣ ሓውኻ ተረኺብካዮ፣ መሓዛኻ ተረኺብካያ፣ ጀምዓኻ ተረኺብካዮም፣ ገለሲ ኣብ ርእስኻ ትመጸካ ሕቶስ ኣላ። ቀዳመይቲ ትመጸካ ሕቶ። ንኣብነት ንሓውኻ ምስ ረኸብካዮሲ ኣብ ኣዲስ ኣበባ ተፈላሊኻ ኔርካ፣ ሓውኻ ቀዳመይቲ ርኽብ ምስ ኣበልካያ ትሓቶ ሕቶስ ፍልጥቲ እያ። ስማዕኒ ዶ ዮና ሓወይ፣ እታ ብቐዳማይ ዝሰደድኩልካ ሞባይል ኣላ ወላ የላን? ኢኻ ትሓቶ። ኣየነይተን? እታ ኣይፎን ወላ እዛ ሳምሳንግ ይብለካ። ኣብ ሰሙን ክልተ ግዜ ስለ ሞባይል ዘጥፍእ ማለት እዩ። ንሓፍትኻ ተረኺብካያ። ንሓፍትኻ ተረኺብካያስ ፍሉጥ እዩ። ኣዲስ ኣበባ ሓንቲ ነገር እያ ትመሃር። ጽባሕ ስራሕ ድዩ በዓል ኢኻ ትብላ። 21 እንዲ ኣደይ ማርያም እዩ ጽባሕ እያ ትብለካ እሳ። እዚአን እያ ፈሊጣ ትጸንሕ ኣብዚ። ጀምዓኻ ኸኣ ምስ ረኸብካዮም። ኣብ ስደት ተላለኻዮም ደሃይ ኢኻ ትሓትት፣ ኣብ ስደት ተላለኻዮም ኣዕርኽትኻ። ኣ? ኣብ ስደት ተላለዮም ብዙሓት ጀምዓ ኣለዉ፣ ምሽ ዶ? ብዛዕባኦም ኢኻ ደሃይ ትሓትት። እንካ እንዶ ዝዓርከይ፣ ሄርና ከመይ ኣሎ? በለጨኸ? ልዩ፣ ልዩ፣ ልዩ ኸ ከመይ ኣሎ? ገሊኹም ካ ሽም ገዛውቲ መሲልኩም ኣሎ። ድምቕ ዝበለ ጣቕዒ እስኪ እዞም ገዛውቲ ዝመሰለኩም። ኣብ ስደት ትላለዮም ጀምዓ እዮም ኢለ እየ ማለት እየ። ኣብ ስደት ትላለዮም ቀዳማይ ጀምዓኻ እዮም ማለት እዩ። እትዮም ትሓቶም። ወላ ነዞም ኣብዚ ዓዲ ትረኽቦም፣ ወላ ኣብዚ ዝተላለኻዮም ጀምዓኻ፣ እታ ቀዳመይቲ ትሓቶም ሕቶ፣ ፍልጥቲ እያ። ኣባቴ ጥረ ስጋ ፈሊገ ነበር፣ የት ኣለ ኢኻ ትሓትት ማለት እዩ። እተን ቀዳሞት ዝመጻኻ ሕቶ። ድሕሪ 30 ዓመት ኣየር ጥዒመ። ድሕሪ 30 ዓመት፣ 30 ዓመት ደኣ እዚ ሰለስተ ሃገር ብምንታይ በጺሕኻዮ ተልኩምንሲ፣ ብናይ መሬት ኣየር፣ በስገርቲ ማለት እዩ። ብናይ መሬት ኣየር እዮም እሶም ኣስገርቲ እዮም። ቁሩብ እሶም ቦርዲንግ ፓስ ገለ እዩ ዘይብሎም እምበር ኣስገርቲ እኮ እዮም። እሶም ክስታይ እዮም ማለት እዩ። ሕጂ ኣስጋራይ ተልካ ሎሚ ሰብ ይፈርሕ እዩ። ይፈርሕ እዩ። ኣስጋራይሲ የፍርሓካ እዩ። ምክንያቱ፣ ክስታይ ኣይኮንካን ትብል ኣለኻ፣ ኖ? ሕጂ ንኣብነት ቅዱስ ሚካኤል ተልካዮ ሰብ ሎሚ፣ ኦ፣ ገለ ይብለካ። ኣስጋራይ ተልካዮ ኸ፣ ዋ፣ ገለ ይብለካ። ኣየናይ ክፍራሕ ድግብኦ እባ? ኣየናይ ክፍራሕ ድግብኦ? ቅዱስ ሚካኤል ተልካዮ፣ ኦ፣ ናይ ገዛትና ንግደት እኒ። አ? ናይ ገዛትና ንግደት እዩ። ገብርኤል፣ ናይ ኣኽርያ፣ ናይ ኣኽርያ ንግደትና እንዲ። ኣስጋራይ ተልካዮ ኸ፣ እንታይ ይዛረብ ኣለኻ? መን እዩ ክፍራሕ ድግብኦ? ተሓዋዊስዎ እዩ ዘሎ እቲ ሰብ ሕጂ። ተሓዋዊስዎ እዩ እቲ ዝፍራሕ። ሕጂ ኣነ ነስገርቲ እቲ ዘሐጉሰኒ ነገር ካብ ስነ ጥበባውያን ንላዕሊ ይሃቡ ምዃኖም እዮም ኣነ ዘሐጉሰኒ ስገርቲ። እቲ ጽቡቕ ነገሩ ማለት እየ። ስነ ጥበባዊ መርሃዊ ዶ ይሃበ ወላ ኣስጋራይ ኩስቶ ከይንጥቀም ከኣ ትፈልጦ ኢኻ ኢሎም ከይሕዙና። ናቲ ኮነን ኣፍሪሕኒ ናተይ እዩ። ሕጂ እንታይ እዩ፣ መን እዮም እዩ ድፍራሕሲ ይገርመኒ ማለት እየ። እዚ ቦርዲንግ ፓስ እዩ ዘይብሎም እምበር ልክዕ ከምዘን ኣየር እየን። ናይ ኢትዮጵያ ኣየር ከኣ እሞ፣ ድሕሪ እዚኣ ኣየር ኮይና፣ ሶሪ፣ እታ ብኤክስፖ ኮፍ ኢልና ንሸነልና ነበርና ኣየር ትሓይሽ ካብዚኣ። ምኽንያቱ ተኸንቲተን እየን እዚአን። ርግቢት ቀደም ከይትነፍራ ርሑቕ ነፊራስ ርሑቕ ከይትኸይድ ትኽንትታ ኢኻ ኔርካ። እዚአን ከኣ ተኸንቲተን እየን። ው ኢለን ኣብ ኬንያ እየን ደዕርፋ ኖርማሊ። 30 ሰብ መይቶም ብላኻ ተረጋጊኦም። ብተኸንተተት ጌርካ እንድሕር። ሕጂ እቲ ጸሎት ዝነበረ መዓስ ንኣቱ እዩ? መዓስ ንኣቱ እዩ ነይሩ? ወላ ኣብቲ ውሽጢ ገለ ቁሩብ ኣኾርዮምን እንድዮም ሓመድ ንግበሮም ደሓን። ሕራይ ዶ? ኣብቲ ውሽጢ እውን ዓይኒ ዶ ይብሉ ጉቦ ኢኻ ትርኢ። ዓይኒ ዶ ይብሉ። ቪዛ ክልተ ግዜ ገለ ኢኻ ትኸፍል። ኣብ ሲስተም የለን እዮም ከዓ ድብሉኻ። እንታይ ዓይነት ሲስተም እያ? ኣነ ምርዳያ ተኣብየኒ። በቲ ናቶም ሲስተም ከይትኸውን ማለት እያ። ኧረ ኣባቴ የለም ሲስተሙ ምን ነው ይብለካ መፂኡ። ግደፍነኒ እንታይ ሲስተም ኢኻ ትብል? ሕጂ ካብቲኦም ቁሩብ ድፈልዮም እቲኦም ጉቦኛታት ኣይኮኑን። እቶም ኣስገርቲ ጉቦኛታት ኣይኮኑን ንሶም። ድሕር ገለ ደልዮምኻስ ይሓርዱኻ ትሪኦም። ወላ ሓንቲ ውስን እዮም። እዚኦም ግን ቀስ ገይሮም እዮም ደሳቑኻ ካብ ጅቦኻ እናወሰዱ። ሕጂ ኣቃብጽ ደብለካ ይሓይሽ ካብ ደሳቕየካ ኻ። ትፍልልዮም ማለት እዩ። ገለ ኣስገርቲ ተሊኾም ኣብዚ ግን ካሶ ተሊኹም። 30 ዓመት ሓሊፉ። ኣነ 30 ዓመት ካብ ዝገብር ጥራይ ኦልሞስት 2 ወርሒ፣ ወርሒ 2 ኣነ ገይረ 1 ወርሒ ተወዲኡ ማለት እዩ። ሕጂ ይሓስቦ፣ ኣብ 30 ዓመት እንታይ ኢኻ ርኢኻ መርሃዊ ኢለስ ንነብሰይ ይሓታ። ንነብሰይ ይሓታ። ኣብ 30 ዓመት እንታይ ኢኻ ርኢኻ ኢለ ይሓታ ንነብሰይ። ነብሰይ እንታይ ኢና ርኢና 30 ዓመት መርሃዊ? እንታይ ኢኻ ጌርካ? ወላ ሓንቲ መርሃዊ እንታይ እሞ እዩ ዝብለኒ። ምክንያቱ ኣነ ብዙሕ ግዜ ደይኮነሉ ዓይነት ሰብ እየ። ካብ ስድራይ ጀሚረ ሲ ብዙሕ መብጻዕታት ዝተጠለምኩ ሰብ እየ ኣነ። ቀደም ቀዳማይ ክፍሊ ትምህርቲ ክጅምር ከለኹ ኣቦይ እንታይ እዩ ዝብለኒ ነይሩ? "ሎሚ ዓመት ቀዳማይ እንተወፂኻ ብሽክለታ ክገዛልካ እየ።" እንታይ ኢኻ ትዛረብ ደላ? "ብሽክለታ ክገዛልካ እየ።" ዋዕ፣ ዋ። ሕጂ ይረኣየካ እዩ ህፃን ኮንካ። ሳይክል ምስ ገዛእኻ በቲ ዓቐበት ናይ ገዛውትኻ፣ በቲ ናይ ገዛኻ ንሸሓፍ ኮፍ ዳበልካ ዳደየብካ። ንደቂ ገዛውትኻ ኣብለና ክብሉኻ ከተብሎም። ሳቤላ ሽማ ነይራ ንእሽተይ ትፈትዋ። ሽዑ ማለት ምስኣ ጥራይ ክትፃወት ደሊ ኣጎርቢትካያ ክትከይድ። ኩሉ ጥራይ እዩ ዝረኣየካ እታ ሳይክል ምስ ተሰማዕኻ። ደሓር ሮቤል ኩርምቲ ዝበሃል ዝጸልኦ ዝነበረ ኣብለኒ ክብል ክኣብዮ ከለኹ፣ ክበኪ እሱ ተጸጊዑ። ኣብቲ ሕልምኻስ ሕነ ትፈድየሉ ምሽ ኣለካ? ኩሉ እዚስ ይረኣየኒ ነይሩ፣ ሳይክል ክትግዝኣልካ እያ ምስ ተባህለ። በቃ ዕላማይ እሳ ገይረ ሓነግነግ ኣብሎ ኢልካ እዩ ትምህርቲ። ቀዳማይ ወፅየ። ቀዳማይ ወፂኡ ክሰምዕ ፋዘረይን ካብቲ ገዛ 2 መዓልቲ ክጠፍእን ሓንቲ። 2 መዓልቲ ጠፊኡ። ማማ፣ ባባ ኸ እንታይ ደኣ ኣይመፅእን ድዩ? ኖ፣ ኖ፣ ብሽክለታ ኣብ ስዑድያ ስለ ድሽየጣ ካብ ስዑድያ ከምፀልካ ከይዱ እያ ትብለኒ ማዘርካ። ብ2 መዓልቲ ስዑድያ በፂሕኻ ትምፅእ? ግን ቆልዓ ኢኻ ተኣምና። ተኣምና። በቃ ኢልና ተፀብየ። ድሕሪ 2 መዓልቲ ግን ረሲዕዎ ኸውን ኢሉ መፂኡ። መፂኡ። ኣነ ግን ሙሉእ መዓልቲ ኣብ ማዕፆ እየ ዝውዕል ነይረ እታ ሳይክል ክትመፅእ። ምፅእ ምስ በለ፣ "ባባ፣ ባባ፣ እታ ሳይክል ከ?" ኢለዮ። "ዋ፣ ሳይክል ተወዲኤን እንድየን ፀኒሐናኒ።" "እንታይ ተወዲኤን?" "ተወዲኤን ፀኒሐናኒ።" "ሓሲኻ ኢኻ፣ ሓሲኻ ኢኻ" ኢለ በኸ፣ በኸ፣ በኸ። 2 መዓልቲ ግን ምሳሕ ምስ ተኸላእኻ ባዕልኻ ገለ ትምለስ ኢኻ። ቀዳማይ ዝተጠለምክዋ መብፅዓ እያ እዚኣ። ካልኣይ ጁኒየር እናተምሃርኩ ከለኹ እዩ። ጁኒየር እናተምሃርኩ ከለኹ ንእሽተይ ኣኼባ ክገብረልካ ብለኒ ፋዘር። ሕራይ ይብሎ። ከምታ ናይ ዝሓለፈት መብፅዓ ትጠልመኒ ከይትኸውን። ኖ፣ ኖ፣ ኣይኮንኩን። ሕጂ እንተነፊዕኻ፣ በዚ ዘለኻዮ ትምህርቲ እንተ ደኣ ዓቢኻ፣ እንድሕር ነፊዕኻ፣ ኣዚኻ ንፉዕ እንተ ደኣ ኾንካ፣ መንግስቲ ከምህረካ ንደቡብ ኣፍሪቃ ክወስደካ ይብለኒ። እንታይ ይዛረብ ኣለኻ? እዋ፣ ደቡብ ኣፍሪቃ ከይደ ክመሃር እየ? እዋ። ኦኬ። ጀሚረ። ነቶም ኣዕሩኽተይ ነጊረዮ። ኣብ ሕልመይ እንታይ እዩ ዝረኣየኒ? ኩሎም ደቂ ገዛውትና ከፋንዉኒ ከለዉ፣ ባልጃ ሒዘ ገለ ንኩሎም ደቂ ገዛውትና እንዳበልክዎም እያ ትረኣየኒ። ሳቤላ እታ ንእሽተይ ጓል ተጸጊዓ እንዳበኸየት ከላ ተፈላሊና ኢላ። ሮቤል ኩርምቲ፣ እቲ ዝጸልኦ ወዲ ገዛውተይ፣ ሕር በል ገዲፈካ ከይደ ገለ ኢለ እንዳብከኽዎ ከለኹ ጥራይ ዝረኣየኒ። በቃ፣ እሞ በሉ ንተባተብ ተባሂልና፣ ተተባቲብና፣ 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 ናይ ዩኒት ዲና ሳልሳይ ገለ ወፅየ ሻብዓይ ክፍሊ ማለት እዩ። ፋዘር ረኽቦ። ወፃእ ኣለና፣ ከመይ እዩ ደሎ እቲ ጉዳይ? ኣሎ እቲ ናይ ደቡብ ኣፍሪቃ ቦትኡ ድዩ ደሎ? እብሎ። ተቋሪፀ እያ ምርሃዊ። ወሕጂ ኸዓ እንታይ ኢልና ክንዕልሎም ኢና ነዞም ኩሎም? ሕጂ ኣነ ብዙሕ ከምዚታት ስለ ዘሕለፍኩ ንነብሰይ ክሓታ ከለኹ፣ 30 ዓመት እንታይ ርኢኻ መርሃዊ ተኢላ? ተሸንዲሕኻ 30 ዓመት መርሃዊ ጥራይ እዩ ዝብለኒ። እዩ ዝብለኒ። እቲ ጸገም ሕጂ እንታይ ኮይኑ? እቶም ንኣሽቱ፣ እቶም ዓበይቲ ነዞም ንኣሽቱ ስለ ብዙሕ ሸለል ዝጋብዙና፣ ሸለል ስለ ዝብሉና፣ ብዙሕ ስለ ዝንዕቑና፣ ካብ ፋዘረይ ጀሚርካ ማለት እዩ። ብዙሕ እዮም በዲሎምና። ንብዓት እዩ ዝመጸካ። ምክንያቱ ምንእኣስ ኣለዎም ኣብዚ ጀነሬሽን ናትና ማለት እዩ። የናእሱኻ እዮም። ቀደም ጥዑም ነይሩ፣ ኣታ ቀደም ነይሩ ባእሲ፣ ቀደም ነይሩ ገለ ዝብሉኻ እኮ ካብ ምንታይ ድዩ ዝመጽእ መስለካ? ነዚ ዘሎ ኣናኢስካ ካብ ምርኣይ እዩ ዝመጽእ ይመስለኒ። እዚ ዘሎን እቲ ቀደም ዝነበረን ሓደ እዩ። ንኣብነት ኣብ ግዜ ገድሊ ዝነበረን ኣብ ግዜና ዘሎን ሓደ እዩ። ዘመሳስሎ ብዙሕ ነገር ኣሎ። ሓሚቑ ተባሂሉስ ኣብ ሳጓ ንመሳሰል ኢና ንሕና። ኣብኡ እንድሕር ወዲ ሓጂ፣ ወዲ ባሻይ፣ ወዲ ቀሺ ዝበሃሉ ተነይሮም ኣብ ናይ ግዜ ገድሊ፣ ኣባና ኸዓ ናይ ሕማመይ ወዲ ሹቕ ንሓመዱ ኣለና። እንታይ እሞ? ሕጂ ብዙሕ ዘመሳስል ኣለና ማለት እዩ። ከመይ ገይሮም እዮም ኣነኣኢሶም ዝርእዩና ይገርመኒ ኣነ። ከመይ ገይሮም እዮም ኣነኣኢሶም? ወላ ምስ ዓበይቲ ከተዕልል ከለኻ፣ ሓደ መዓልቲ እንታይ ኣጋጢምኒ፣ ኣነ ምስ ዓበይቲ ምዕላል ፈትየ። ፈትየ። ሕጂ እንታይ ይብል? ምስ ሓደ ዓቢ ሰብኣይ ኮፍ ኢለ የዕልል። የዕልል፣ ኮፍ ኢልና ነዕልል። ሰብኣይ፣ እዚ ቆልዓ ካብዞም ናይ ሕማመይ እዩ ግዲ ኢልኒ፣ ከቲትኒ፣ ብዙሕ ሲ ገጽ ኣይሃበንን። ኣቦ፣ ከመይ ኣለኹም? እብሎ፣ ምሽ ደሓን ኢና እኮ ኢልና። ደሓን ዲኻ? ዋእ። ሰላም ዲኹም የሎ ናብራ፣ ደሓን ዲኹም? ደሓን ኢና፣ ደሓን፣ ደሓን እኮ ኢልናካ። ገለ ኢሎም ከይቶምኒ። ካበይ ደኣ መጺኹም? እብሎም። ዋእ፣ ኣብዚ፣ ኣበይ እሞ ትፈልጦ ኢልካና ኢኻ? ኣይ፣ ፈልጦ እየ፣ ፈልጦ። ኣበይ ከባቢ ድዩ? ካብዚ ሰረጃቓ እየ መጽየ፣ ይብሉኒ። ሰረጃቓ ፈልጦ እንደ፣ ኣብኡ ብዙሕ ግዜ ተመላሊስና ኢና። ንወክዛግር ክንከይድ፣ ንከረን ክንከይድ ገለስ ተመላሊስና ኢና እብሎም። ኣነ ኸኣ ጀነራል ናውሌጅ ማራ እየ ንፉዕ። እንታይ እሞ ኣብ ቅድሜኹም ኮይኑ እምበር ማራ እየ በቃ ሰባብ ኣብ ጀነራል ናውሌጅ ከኣ ኣነ። ከተሽክዓኒ ትኽእል እያ እዛ ሰብኣይ። እንታይ ድዩ ጀነራል ናውሌጅ ከም ንፈልጥ ስለ ደይፈልጣ እያ እንደሽክዓና ድመስለን ዘን ዓበይቲ። ደሓር፣ ዋ፣ ሰረጃቓ፣ ኖ፣ ኖ፣ ሰረጃቓ ክብለካስ ካብኣ ሕልፍ ኢልካ እየ ትብለኒ ኸኣ መሊሳ። ዋ፣ ንዓተከሌዛን ማለትኩም ድዩ? ኖ፣ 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 ንዓ ሕልፍ በል። ዒላ በርዕድ። ኖ፣ ሕልፍ ባልዋ። ከረን። ሓጋዝ። እናበልና፣ ኣርባዕተ ዓሸር ኣብፂሐያ ሰብኣይ። ዋ፣ እሞ ኣብዚኣ ዳ ኣርባዕተ ዓሸር እያ፣ እሞ ካብዚኣ ኸ ናበይ ይብላ? ቁሩብ ሕልፍ በል ትብለኒ። ዋ፣ ኣቦ ካብዚ መሬት ሱዳን እዩ። ኣይ፣ ኣብዚኣ ሲ፣ ኣብዚኣ ኣብፂሐካ ዶ ከየስጎርኩኻ ክምለስ ኢለ? እዮም ንብሉኻ። የብሉኻ እዮም። የዳኽሙ፣ ኣትሒቶም እዮም ዝርእዩኻ። ወላ እንታይ የጋጥመና እዩ? ቀደም ተምሃሮ ከለና ኤሪትሪያን ኮማንዶ፣ ስርሒት ኮማንዶ ሲ ከመይ ኣፈጻጽምኡ ነይሩስ መጽናዕቲ ጌርኩም ምጽዋ ኢሎም ኣሳይመንት ሂቦምና። ሕጂ ወዲ ባሻይ ዝበሃል ኣሎ ፍቲ ፊት ገዛና ተጋዳላይ ንሓቶ። ወዲ ባሻይ፣ ስርሒት ኮማንዶ ሲ መምህር ኣጽኒዕኩም ምጹ ኢላትና እሞ፣ ሕጂስ ከመይ ድዩ ነይሩ ደይተረዳእና? ቸት፣ ዋ፣ ኣታ ተኾንካታ። ንሕና ደኣ እንታይ ጌርና ንወዲ ሓጂ በሎ፣ ንወዲ ሓጂ። ዋ፣ ሕራይ ኢልና ኸኣ ንወዲ ሓጂ፣ ናብ ወዲ ሓጂ ኸኣ ንኸይድ። ወዲ ሓጂ፣ ስርሒት ኮማንዶ ከመይ ከም ዝነበረ ኣሳይመንት ተዋሂብናስ ክትነግረና ኢልና ኢና መጺና። ችት፣ ዋ፣ ኣታ ተኾንካታ፣ ንሕና ደኣ እንታይ ጌርና? ንጓል ብላታ በላ፣ ንጓል ብላታ። ንኹሎም በጺሕና። ሆምወርክ ከይሰራሕና ገዛና፣ ንቤት ትምህርቲ ኣቲና። ኣሳይመንት ከይሰራሕና። መምህር ከኣ መጺኡ ሓቲትኒ ሽዑ ንዓይ፣ "መርሃዊ፣ ኣበሎ እቲ ናይ ኤርትራውያን ኮማንዶ ዝብል ኣሳይመንትኻ?" ኣቲ ንሕና ናታ ኮይና ንባዕልና መሕተት እዮም እምበር። ገሊኦም ከ እንታይ ይገብሩና ነይሮም? ምድንጋር ይፈጥሩልና። ማዕ፣ ሰተቴ ዝበሃል ንረኽብ። ወላሂ መርሃዊ፣ ናደው ክነግረካ ብለኒ። ንደርጊ ኣውዓ ብሰለስተ መሻርዕ ንልምነክን ኣለና፣ ተጠንቀቃ ኢልናየን ብለኒ። ምነው ያዘው፣ ምነው ያዘው፣ ምነው ያዘው ካብላ ሰንበት ፊት ኮይነን። ብሰለስተ መሻርዕ ንልምነክን ኣለና፣ ሻዕብያ ትፈልጣ ኢኽን ኢድክን ንብለክን ኣለና። ናደው እዩ እዚ ይብለኒ። ሕራይ። ምነው ያዘው፣ ምነው ያዘው ብላ። ሻዕብያ ካብ ሶቭየት ዝማረከቶ መሳይል ነይሩ። ፒው፣ ፒው፣ ፒው ኣቢላ ጠቋጢቕ ገይራተን መሬት። እንታይ ትዛረብ ኣለኻ? ይምስጠካ እዩ ታሪኽ። ናይ ቸክ ኖሪስ ፊልም ኮይኑ ስማዓካ ምሽ ኣለካ? ዋ፣ እንታይ ትዛረብ ኣለኻ? መዓስ ዓመተ ምህረት እዩ? ወላሂ እዚ 96 ወ97። ናደው። ብዙሓት ኢኹም ኣደርቢሽኩምና ከምዚ ኢልኩም። ትፈልጡ እናመሰልኩም ከም ዘይትፈልጡ። ሕጂ፣ ኣነ ይገርመኒ እዩ። ወዲ ሰብሲ ካብ ክስታይ መጺኡ ይብሉኻ። ካብ ህበይ መጺኡ። እ? ኢቮሉሽን ገይሩሲ ካብ ህበይ ነይሩ እሞ፣ ደሓር በብቐስ በብቐስ ትኽ እናበለ፣ ሰብ ኮይኑ ዝብል ትምህርትስ ኣሎ ምስለኒ ኣብ ኢቮሉሽን። ኣነ ብዙሕ ስለ ደየኸይፈንቲ ትምህርቲ ንፉዕ ስለ ዘይኮንኩ፣ ኣክቹዋሊ ግን ኣይግደሰሉን እየ። ግን ሓቂ ክኸውን ኣለዎ። ሓቂ ክኸውን ኣለዎ። ኢቮሉሽን ኣነ ርእየ እየ፣ ብግህዶ ርእየ እየ። ኣነ ኢቮሉሽን ወዲ ሰብ ህበይ ነይሩ ሰብ ከም ድኸውን ብግህዶ ርእየ እየ። ህበይ ነይሩ ዘይኮነስ ከም ድቕየር። ኣነ ብንእሽተይ ድፈትዋ ግጥሚ ነይራ። ሰብ ከበይ ናበይ ይቕየር ምስ ረኣኹ ማለት እየ። ብንእሽተይ ድፈትዋ ናይ ኣወል ስዒድ ግጥሚ ነይራ። እንታይ እያ ትብል? ልኡኽ ህፃን እያ ትብል። ትሩ ስቶሪ እዩ። 2003 ኣብ ሃማማትኤ ሰሜናዊ ምብራቕ ከለና ዝነገረና ግጥሚ እያ። ካብተን ኣዝየ ድፈትወን ኣብ ህይወተይ ደይርስዐን ግጥምታት እያ። ልኡኽ ህፃን እያ ትብል። እንታይ እቲ ትሕዝቶኣ? እንካ ክርቢት ኣምፅእ፣ እንካ ላምባ ምፅእ፣ እንካ ፈሓም ኣምፅእ። ሓዊ ነገር ሓዊ ዘፅልኦ ቆልዓ ኢልዋ ነዲኡ፣ ማማ፣ ማማ፣ ሓደ ኣባሉ ሽጉጥ ዘይንገዝእ እያ ትብል እታ ግጥሚ። መራ ዓሟቕ ግጥሚ እያ በቃ። እንካ ክርቢት ኣምፅእ፣ እንካ ላምባ ምፅእ፣ እንካ ፈሓም ኣምፅእ። ሓዊ ነገር ሓዊ ዘፅልኦ ቆልዓ ኢልዋ ነዲኡ፣ ማማ፣ ማማ፣ ሓደ ኣባሉ ሽጉጥ ዘይንገዝእ እያ ትብል። ሜሴጃ ወላ እቲ መልእኽታ ኣዝዩ ዓቢ እዩ ነይሩ። ንቆልዓሲ ናብ ሓዊ ይትለኣኮ። ኢቮሉሽን ከም ዘሎ፣ ወዲ ሰብ ህበይ ነይሩ ናብ ሰብ ከም ንቕየር፣ ኢቮሉሽን ከም ደሎ ብምንታይ ተረጋግጽ? ድሕሪ 25 ዓመት ኣወል ስዒድ ሓዊ ሂቡ ንቆልዑት ክልእኽ ጀሚሩ ማለት እዩ። ናይ ብሓቂ ኢቮሉሽን ኣሎ ማለት እዩ ኢለ ሽዑ። ድምቕ ዝበለ ጣቕዒት። ኢቮሉሽን ኣሎ። ክብል ክብል ድሕሪ ክንደይ? ድሕሪ 30 ዓመት ማለት እዩ። ኣብዚ ቀረባ ግዜ፣ ሓንቲ እስኹም ደለይቲ ጽቡቐይ ስለ ዝኾንኩም፣ ነግረኩም ዘለኹ። ክልተ ግዜ ተጠሊምኩም ከማንሲ ኣይገደፍኩምንን። መጺኹም ቀዳመይቲ ተጠሊምኩም ካልኣይ ምምጻእኩም ጥራይሲ ኣብ ልዕለይ ዘለኩም ኣኽብሮት እዩ ዘርኢ እዚ። ስለዚ ሓደ ምስጢር ክነግረኩም እየ። ኣብዚ ቀረባ ግዜ፣ እንታይ እሞ ክሕስበኩም እየ? ሓንቲ ጓል ሰብ፣ ተቓጢበ ኣለኹ። Thank you። ኣጋጣሚ በዚ ስራሕ ምስ ተላለና፣ በቃ ብማዕዶ ማዕዶ እዩ። For sure ፍቕሪ ሎሚ ፊተ ፊት የለን መቸም። ማዕዶ ማዕዶ እዩ። ፊተ ፊት ምሕዝነት ጥራይ እዩ ደሎ ሎሚ፣ ፍቕሪ የለን። ፕሮሰስ ገለ ስለ ደይብላ እታ ምሕዝነት እኮ እያ። ሕጂ እንታይ ትብለኒ? በቃ ተለማሚድና ከም ሰብ። ስለ ተለማመድና፣ በቃ እሞ ከምቲ ሰብ ዝገብሮ ሲ ስታይ ደይ ንገብር ገለ ብላ። ኣነ ኸ ጸገም የለን ትብለኒ። ወላ ኣነ እውን ፕሮሰስ ገይረስ ክእትወካ ይደሊ እየ ትብለኒ ማለት እዩ። እዚ ኩሉ ከለፍለፍ ደብለኒ ዘሎ ሕጂ ፕሮሰስ ገይረ ናብ ሓደ ቦታ ስለ ዝኸይድ እየ። እቲ ቦታ ነስመራ እዩ። ፕሮሰስ ገይራስ ኣስመራ ክትእትወኒ እያ ማለት እዩ። እዚኣ ጆክ እያ ብእውነት ትስሓቕ። ያ እዚኣ ጆክ እያ ብእውነት። ክጽሕፋ ከለኹ መይተ እየ በይነይ። ዋይ ክትረግሞ። ተኸይፈ እየ በቃ። ነስመራስ ፕሮሰስ ጌርካ ክትኣቱ። ካን ዩ ኢማጂን? ሕሰቦ እሞ ሽዑ ትኸይድ ናብቲ ኬዝ ትመልኣሉ። መዐቀኒኻ እንታይ ድኸውን ሽዑ? ፕሮሰስ መግበሪኻ፣ ላይክ፣ ከምዚ ግሩፕ 5 ኬዝ ክትመልእ ኣለኻ ትመልኦ። ነስመራ ሕሰቦ። እንታይ ይኸውን? ክንደይ ዙርያ ኢኻ? ኣቦኻ ተጋዳላይ ድዩ? ኦኬ። ኹቦና ኣለኩም ዋላ? ዘይቲ ትወስድዎ ዋላ ኣይትወስድዎን? ኦኬ፣ ኦኬ፣ ኦኬ። ራይ በል። ወይለ፣ ወይለ፣ ረሲዐ። ናይ ጣዕሳ ፎርም መሊኻ ይመላእኻን። እዛ ዝሓለፈት ስታንዳፕ ኮሜዲ ቾይስ ትብል ምስ ዘርጋሕኩዋ፣ ሞራል ሂብኩም ኣተባቢዕኹም፣ ሓቂ ሓይሽ ብጣዕሚ እየ ዘመስግነኩም። ካብ ብልቢ ንዓይ ዓቢ ድፍኢት እዩ። ናብዚ ናይ ኣዲስ ኣበባ መደብ ክገብር ከማን ከም ድሓስብ ጌርኩምኒ ኢኹም። ገለ ገለ ቻነላት ግን ደስ ደይበሎም ነይሮም። ገለ ገለ ቻነላት በዓል መን ምዃኖም ተረዲእኩም ኣሎ። ብርዱእ ምኽንያት ማለት እንታይ ኮይኖም እዮም ዘይፈተውዋ፣ I don't know። ኣነ ንዕኦም ሕጂ፣ ንኣብነት እዚ ተፈታዊ ቶክ ሾው ዝበሃል ገለ ሕጂ ደስ ኣይበለቶን፣ ሓሪቑ ርእየዮ። ሓንቲ ሕቶ ኣላትኒ ሕጂ እውን። እታ ቻነል ናይ ዓድና ድያ? ኮሜድያን ዓሻ እኳ እዩ፣ ብምንታይ ይሰሓቕ ኣሎ ኣይፈልጥን እዩ። ሲሪየስሊ፣ ናይ ዓድና ድያ? ገለ ሓንቲ ሰበይቲ ኸኣ ከምዚ ሰዓት ጠጠው ኢለ ምስ ረኣየትኒ ኸኣ፣ ኣክቹዋሊ ሃይማኖተኛ እያ ትመስል ኣብቲ ጽሑፋ እያ። እንታይ ኢላትኒ፣ መርሃዊ ከም ጠጠው ኢልካ ዝሰበኽካዮ፣ ከምዚ ዝነገርካዮ ሲ፣ ቃል ኣምላኽ ተትነግር ነርካስ ክንደይ ሰብ ናብ ልቡ ምተመለሰ ኢላትኒ እሞ፣ ኣሜን። ካልኦት እውን ኣብ ናይ መንግስቲ ሰራሕተኛታት፣ እዚ ሲ ክተልዕሎ ይነበረካን ገለ ኢሎም ሓንቲ ፍጻሜ ይዕሎምኒ። ኣጋጣሚ ካብ ማእከል እንዳረኣኹ ከለኹ ሓፍ ኢሎም ዝኸዱ ነይሮም። ኣይትምጽኡ ድሕሪ ሕጂ ክብሎም ይደሊ ማለት እዩ። ካልኦት በዚ ናይ ሎማዓንቲ ደዕለልኩኹም ደስ ደይበለኩም እንተ ደኣ ሃሊኹም፣ ኣይሰሓቕኩን ኣነስ ፈጺመ ትብሉ እንተ ደኣ ሃሊኹም፣ ኖ፣ ኖ። ምናልባሽ ዋዛን ቁም ነገርን ተሓዋዊስኩም ከይህሉ ኣረጋግጹ። እዚ ኮሜዲ ሾው እዩ። ኮሜዲ ክትስሓቕ ኢኻ ትመጽእ። ከምኡ እየ ክብለኩም እንደሊ። እቶም ፖለቲከኛታት ስቲል፣ እቶም ፖለቲከኛታት ንዘለኣለም ክነግረልኩም ክነብር እየ። ሕጂ ኸማን ካሶ ክብለኩም ይደሊ። የቐንየለይ፣ ዕድመ ኣኽቢርኩም ብምምጻእኩም ኣዝየ። ሕራይ ርያኔና ዓርከይ፣ ስታንድ ኣፕ ኮሜዲ ብሓንሳብ ክንሪኦ ጸኒሕና እሞ፣ ከመይ ርኢኻዮ መጀመርታ እዚ ናይ መርሃዊ ወልዱ ሎማዓንቲ ዝቐረበ ስታንድ ኣፕ ኮሜዲ? ብጣዕሚ ጽቡቕ። ብዝኾነ መርሃዊ እኳ ካብ ቀደም ኢና ንፋለጥ፣ ግን ብጣዕሚ ጽቡቕ፣ ንፉዕ እዩ። ኣዝየ ኢኻ ዘድንቖ፣ ናቱ ቲፎዞ ኢኻ። ብጣዕሚ ጽቡቕ ነይሩ። እቲ ስታንድ ኣፕ ኮሜዲ ናይ ሃገርና ኸ ኣብ ከመይ ደረጃ ኣሎ ኢልካ ትሓስብ ክሳብ ኣብዚ ሕጂ ዘሎ ወይ ከመይ ኣሎ ትብል? ሓቂ ትሓይሽ፣ በዓል መርሃዊ ወልዱ ብጣዕሚ ተካእቲ እዮም። ናይ በዓል ሳንዲያጎ፣ ናይቶም ዓበይቲ ኣያታትና ማለት እዩ። ብጣዕሚ እቲ ናቱ ሓይሊ ኣለዎ። ከምዚ ገለገለ ሰባት ዝፈልጠሉ ሰባት የለዉ። ዝፈልጠሉ ሰብ ይስኢኑ እምበር፣ ብጣዕሚ እዚ ሲ ዋላ ብዓለም ደረጃ እውን ክወዳደር ይኽእል እዩ ክብል ይኽእል። ምኽንያቱ ምሳይ ኣብ ዝኾነ ቦታታት ገለ ኮፍ ኢልካ ክዕዘቦ ከለኹ ገለ ገለ ዘይርድኦም ኣለዉ ስታንድ ኣፕ ኮሜዲ እንታይ ምዃኑ። ኣታ እንታይ ደኣ እዩ እዚ ሕክያ እዚ ደኣ ኣብ ሓደ ኮለል ይብል ኣሎ ገለ ይብሉኻ። ደሓን መጀመርያ እሞ ካብ A ክሳብ Z ጽን ኢልኩም እሞ ስምዑ ሽዑ ክርድአኩም እዩ ገለ ኢልካ ከተርድኦም ንዕኦም ኢኻ ክሳይ ትገብር። ኤኒወይ፣ መርሃዊ ወልዱ ብጣዕሚ ንፉዕ እዩ። ስታንድ ኣፕ ኮሜዲ ናቱ ብጣዕሚ እየ ዝከታተሎ። ኣምላኽ ዕድመን ጥዕናን ሃቦ፣ ኣብ ዝለዓለ ደረጃ ክበጽሕ ክርእዮ ማለት እዩ። ከመይ ከ በዚ ዝኸይድ ዘሎ ኣካይድኡ፣ ካልኦት ተካእቲ ክመጹና ይኽእሉ ዶ? ውሑዳት እዮም ዘለዉና፣ ክልተ እዮም ዘለዉ፣ እወ፣ እወ። ከም ዝሪኦም ዘለና። ተስፋታት ከ ኣሎ ዶ ንዑ ክትክእዎ ዝኽእሉ ወይ ከዓ ሓደሽቲ ወለዶ ክመጹና ይኽእሉ ኢልካ ግምት ኣለካ ዶ? ወይ እቲ ስታንድ ኣፕ ኮሜዲ? ዋዕ፣ ድሕር ብስነ ስርዓት ዝከታተልዎ እንተኾይኖም ናይዞም ክልተ ሰባት፣ ብፍላይ ነዞም ንሄኖክ ዋርን ናይ መርሃዊ ወልዱን ክመጹ ይኽእሉ ዝብል ግምት ኣለኒ። ግን ዲፕሊ ክኣትዉ ኣለዎም ናብኡ። ማለትሲ ሰብ ንኣያታቱ እንዳረኣየ እዩ ዝዓቢ። ንሕና ንኣያታትና እንዳረኣና እንዳዓበና እንዳዓበና ንኸይድ ከምኡ ምሽ ሓቂ? ሕጂ ከምኡ ይብል ኣነ ድዒ ንሱ ኸኣ ኣብሽር፣ ሕራይ ወዲ ላላ ዓርከይ፣ ቴንክ ዩ፣ የቐንየልና ስለ ዝዓድል ዝሃብካና። ቴንክ ዩ፣ ቴንክ ዩ ዝዓርከይ። ሕራይ ፊልሞን ፈካሪ ሓወይ፣ ከመይ ጸኒሑ እዚ ናይ መርሃዊ ወልዱ ስታንድ ኣፕ ኮሜዲ ከመይ ርኢኻ? ናይ መራ ቤላ ጸኒሑ። ኦሬዲ ሓጺርኒ ከምቲ ዝተጸበኽዎ ኣይኮነን። ግን ኩሉ ግዜ እየ ዝፈትዎ። ዋላ ሓጻር ትኹን ደኣ እምበር ቤላ እዩ። ልዕሊ እቲ ትስሕቀሉ ገለ ናይ መርሃዊ ትወስዶ ኣይድያ እንዲ ዝበዝሕ። ናይ ሎሚ ዝነበረ እውን ከምኡ፣ ብፍላይ ንዝርድኦ ቤላ ኣይድያ ነይሩ። ጽቡቕ ስታንድ ኣፕ ኮሜዲ። ብሓፈሻ ኸ እቲ ናይ ስታንድ ኣፕ ኮሜዲ ብደረጃ፣ ናይ ስታንድ ኣፕ ኮሜዲ ብደረጃ ሃገር ኣብ ከመይ ኣሎ ኢልካ ትግምቶ ንስኻ? በዚ ክትሪኦ ዝቐነኻን ዝሓለፈን። ኣብ ከመይ ኣሎ ኢልና ካብ ንዛረበሉ ኦሬዲ ውሑዳት እዮም። ከምቲ ዓንተወይ ንስኻ ዝገለጽካዮ ኣብ ውሑዳት እዩ ዘሎ። ብፍላይ ከዓ ናይ መርሃዊ ወልዱ ዳርጋ በይኑ እዩ ዝቃለስ ዘሎ ገለ። ሕጂ ስታንድ ኣፕ ኮሜዲ ከመይ ኣሎ ካብ ምባልሲ በቃ መርሃዊ ወልዱ ጽቡቕ ኣሎ ኣብቲ ናይ ስታንድ ኣፕ ኮሜዲ ምባል ይሓይሽ። እምበር ስታንድ ኣፕ ኮሜዲ ኣሎ ወላ ክንብሎስ ቁሩብ የሰክፈካ እዩ ምስቲ ዋሕዲ ዘሎ ገለ። ጃስት መርሃዊ ጥራሕ እዩ ክሳብ ሕጂ ዝቃለሰሉ ዘሎ። መርሃዊ ከዓ ጽቡቕ ኣሎ። ከመይ ተካእቲ ወለዶ ክመጽኡ እዩ ዝብል ግምት ኣለካ ዶ? ወይ ኣለዉ ዶ ንኣሽቱ ንስኻ ዝጠመትካዮም? እዚ ስታንድ ኣፕ ኮሜዲ ኣብ ሃገርና ከም ዝበልናዮ ውሑድ እዩ ዘሎ እሞ ኣለዉና ዶ ተካእቲ ወለዶ ከ ሕጂ ዝቕበሉ ወይ ከዓ ኣፕዴት ናቶም ገይሮም መጺኦም ካብዚ ዝዓቢ ዘርእዩና? ተካእቲ ወለዶ ክፈርዩ እንተ ደኣ ኮይኖም መጀመርያ እዞም ዘለዉ ክተባብዑ ክኽእሉ ኣለዎም። ማለት ናይዞም ዘለዉ ደረጃ ኣገዳሲ እዩ። ሕጂ ንሕና እንተ ደኣ ዘይነቕልበሉ ኣለና ኮይና ነቲ ዝሰርሕዎ ዘለዉ በዓል መርሃዊ ይኹን በዓል ዋሪ ገለ፣ ዋላ እውን እቲ ድሌት ዘለዎ ብሕጂ ዝመጽእ ወለዶ ሞቲቬት ኣይከውን እዩ። ሕጂ ነቲ ናትና ኦዲየንስ ማለት እዩ፣ ነዞም ከምዚኦም ዝኣመሰሉ ጀጋኑ ኣሕዋትና ገለ ሳብስክራይብ እንዳገበረ፣ ነቲ ስራሓቶም ጽቡቕ ቪው እንዳሃበ፣ ጽቡቕ ርእይቶ ኮመንት እንዳሃበ እንተ ደኣ የዕብይዎም፣ ተካእቲ ወለዶ ክመጹ ይኽእሉ እዮም። በዚ ዘለዎ እንተ ደኣ ኮይኑ ግን ኣሰካፊ እዩ። ሕራይ ፊላ ዓርከይ ወዲ ፍካረ፣ ቴንክ ዩ ስለቲ ዝሃብካና መግለጺ፣ የቐንየልና። ፍካረ ሓወይ፣ ቴንክ ዩ፣ ቴንክ ዩ ዝዓርከይ። ሕራይ ወኪስ፣ እዚ ናይ ሎማዓንቲ ዝወዓለ ስታንድ ኣፕ ኮሜዲ ከመይ ርኢኻዮ? እንታይ መግለጺ ትበና? ብጣዕሚ ጽቡቕ፣ ኣነ ደስ ኢልኒ ዋላ እቲ ዝነበረ መልእኽቲ፣ ኩላትካ ውሽጥኻ ትገብር ዝትንክፈካ ነገር እዩ። መራ ኣብቲ ናይ ኡጋንዳ ዝነበረት ሙሉእ ሾው እውን ሪአያ ነይረ። እዝኒ ዘለዎ ይስማዕ ኢልኒ ነይሩ። ኣነ ከዓ እንታይ ክውስኸሉ ይደሊ? ልቦና ዘለዎ የስተብህል ከዓ ክውስኸላ ይደሊ። ብጣዕሚ ኬፍ ነይሩ። ከመይ ስታንድ ኣፕ ኮሜዲ ኣብ ዓድና፣ እዚ ናይ ስታንድ ኣፕ ኮሜዲ ከመይ ኣሎ ትብሎ? እቲ ናቱ ደረጃ ኣብ ከመይ ኩነታት ኣሎ ኢልካ ትግምት? ጽቡቕ፣ በቃ ንሄኖክ ዋሪ ክትርኢ ከለኻ ናይ መራ እውን በቃ ጽቡቕ ይንቀሳቐስ ኣሎ፣ ክቕጽል ኣለዎ እየ ዝብል። ብጣዕሚ ጽቡቕ ኣሎ። ከመይ እቲ ህዝቢ ኸ ይርድኦ ዶ? ወይ ከዓ ሰዓብቲ ኸ ወለዶ ኸ ኣለውና ዶ? ነዚ ክትክእዎ ዝኽእሉ ወይ ኣፕዴት ገይሮም ከምፅልና ዝኽእሉ፣ ኣብቲ ስታንዳፕ ኮሜዲ ካብቲ ስኻ ዝረኣኻዮ ኣብ ከባቢኻ ኣለዉ ዶ ትብሎ? ኣሎ ይብል ኣነ። ይርድኦ እዩ፣ ኣይ ዶንት ኖ። ተመሊሱ ይርድኦ ይኸውን፣ ኣይ ዶንት ኖ። ግን ጽቡቕ እዩ ብሓፈሻ። ኣብሽር፣ ኣብሽር ወኪሰይ። ቴንክ ዩ ስለ ዝሃብከና ርእይቶ። ቴንክ ዩ ዝዓርከይ። ወዲ ወልዱ፣ ከመይ ጸኒሑ እዚ ክትከታተሎ ዝጸናሕካ? ቀረባ ኢኻ ጸኒሕካ። መጀመርታ ከመይ ረኺብካዮ እዚ ኦድየንስ ወይ እቲ ስታንዳፕ ኮሜዲ ኣዲስ ኣበባ ዘቕረብካዮ? ዋእ፣ ብጣዕሚ ገለ ዓይነት ካብ ትጽቢተይ ወጻኢ። ኣብቲ ትማሊ ምስ ፈሸለ ገለመለ ገለ እኳ ቁሩብ ኣፕሰት ኮይንና ኔርና፣ ቁሩብ ተተናኺፍና ኔርና ገለ፣ ግን ዋእ፣ እንድዒ ካብ መግለጺ የብለይን። በቃ ነቲ ህዝቢ ስፔሻሊ ነቲ ናይ ኣዲስ ኣበባ ኩሉ ዝመጸ ዕዱም ብምሉኡ ክልተ ግዜ ከይተሓለለ ዲሌይ ኮይኑ ከይበለ ገለ ብምምጽኡ ገለ ካብ ልቢ፣ ካብ ልቢ እየ ዘመስግኖ። ብጣዕሚ ካብ ትጽቢተይስ ወጻኢ እዩ። በቃ እዚ ዘለና ሓጎስ መግለጺ የብሉን። ከመይ ካብቲ ናይ ኡጋንዳ ዘቕረብካዮ ናብ ዝረኣብካዮ እንታይ ዓይነት መፍለዪ ርኢኻሉ ነርካ? ወይ እንታይ ነይሩ እቲ ህሞት ናይ ክልቲኡ ህሞታት? ሕጂ፣ ካብቲ ናይ ካምፓላ ናብዚ ዝፈልዮ ሓደ እቲ ተዘርጊሑ ስለ ዝጸንሐ እቲ ስራሕ ከም ፕሮሞሽን ኮይኑ ቀንዩ ክኸውን ይኽእል ኢለ ይሓስብ ኣነ። እቲ ስራሕ ግን ሓደ ዓይነት እዩ ምሻሎ። ክልቲኡ ሲ ትደኽመሉ ኢኻ፣ ክልቲኡ ጽቡቕ ክኾነልካ ኢኻ ትፍትን። እቲ ፊድባክ ናይ ህዝቢ ገለ መለ ከዓ፣ ብርግጽ ናይ ኣዲስ ኣበባስ ካብ ትጽቢተይ ንላዕሊ ኮይኑ ጸኒሕኒ ማለት እየ። እቲ ማለት ኣዝዩ ሰብ ፈትይዎ፣ ኣዝዩ ተቐቢሉ፣ ኣዝዩ ኣተባባዓይ ኮይኑ ጸኒሕኒ። መሃር እየ ደመስግነኩም ዘብሄረ ኣዲስ። እወ፣ ደሓን። እቶም ናይ ካምፓላ ነፍሲ ወከፍ ተዋሳእቲ ሓንቲ መኪና እናቶም ድገዝዋ ከም ዘለዎም ንፈልጥ እየ። እዞም ናይ ኣዲስ ኣበባ ከዓ ናይ ክራይ እንድያ ደላትና፣ ንስኹም ትውፍትሙ ሓቂ ትሓይሽ መራሕዋይ ኣብዚኣስ። ምሽ ዶ? ሽወያ ማ ሓቢልካና ኢኻ፣ ሓሲኻላ ኢኻ እምበር ናይ ካምፓላ ትውፍትሙ ኢኹም። ናይ ኣዲስ ኣበባ ፍትሙ። ዝተኻረየን ዝገዝአን ሓደ ድዩ? ኖ፣ ኖ፣ ይኮነን። መዓልታዊ ክትካረያን ንዘለኣለም ገዚእኻ ክትሓምምን ድሕሪ ሓደ ተበላሽያ ኮን ዋና ኢኻ ትመልሰሉ። ዓርኪ፣ ስታንዳፕ ኮሜዲ ቁሩብ ድኽመታት ኣለዎ፣ ብዙሕ ኣይተሰርሐን ጸኒሑ። ግርማይ፣ ኣቦና ማለት እዩ፣ ኮሜድያን ግርማይ ሳንዲያጎ ሰርሓሉ ነይሩ እዩ። ሕጂ ከዓ ንስኹም ከዓ በቲ ሕጊ ኣባኻን ኣብ ኮሜድያን ሄኖክ ዋሪ እያ ነይራ እታ ኮሜዲ። ሕጂ ካብ ከመይ ደረጃ ኣሎ ትብል ንስኻ ትሓስብ እቲ ናይ ስታንዳፕ ኮሜዲ? ሕጂ እቲ ትዕቅኖ እቲ ንቕሓት እንዳዓበየ ይመጽእ ኣሎ ኢለ ይሓስብ ኣነ። እቲ ሰብ እውን እናተሓጎሰሉ ይመጽእ ኣሎ ኢለ ይሓስብ። ወይ ሰብ እናፈተዎ ቲፎዞ እናገበረ ይመጽእ ኣሎ ኢለ ይሓስብ ኣነ። ዝተርፎ ብዙሕ እዩ፣ ፎር ሹር። ሰዓብቲ ግን የድልዮ እዩ። ዘይቀልዓለም በይንኻ ትሰርሖ ስራሕ ኣይኮነን። ክልተ ሰለስተ ገለ ኾንካ፣ ብዝተፈላለዩ ገለ፣ ደረፍቲ ስለ ዝሃለዉ እዩ ደርፊ ሃልዩ። ሕጂ ስታንዳፕ ኮሜድያንስ ተዘይሃልዮም ስታንዳፕ ኮሜዲ ክህሉ ይክእልኒ ማለት እየ። ተረዲእካኒ? ሕጂ ምስ ከምኡ እየ። ሕጂ ብዙሓት ተንኸውን ከዓ ሞር ኣዝዩ ኬፍ ዘለዎ ናይ ኣርት ሲስተም ስለ ማለት ካብቶም ኬፍ ዘለዎም ጥበብ ስለ ዝኾኑ ሰብ ብጣዕሚ ምፈተዎ ኢለ ይሓስብ። ክልተ ሰለስተ እንተዝውሰኹ ኣዝዩ ሰብ ምፈተዎ። ግን ሕጂ ግን ማራ ሰብ ቲፎዞ እናገበረ እዚ ሞያ መጽእ ኣሎ ኢለ ይሓስብ ማለት እዩ፣ ከም ኩሉ ዓውዲ። ኦኬ፣ ካብቲ ከባቢኻ ከም ዝረኣኻዮም ዋላ ኣብ ኣዕሩኽትኻ ኣለዉ፣ ስታንዳፕ ኮሜድያን እንድሕር ኮንካ ወይ ኮሜድያን እንተኾንካ፣ ታለንት ዘለዎም ሰባት ኣብ ከባቢኻ ትርኢ ኢኻ። ኣለዉ ኢልካ ዶ ትግምት ንስኻ ኸ? ወይ ሕጂ ኣፕዴት ገይሮም ክመጹ ይኽእሉ እዮም፣ ወይ በዚ ዘቕረብካዮ ንስኻ መደብ ወይ በዚ ተቕርቦስ ተተባቢዖም ክመጹ ዝኽእሉ ሞራል ወይ ባይታ ዘይረኸቡስ ኣለዉ ኢልካ ትግምት ዶ? ከመይ ትርእዮ እሱ? ግድን። እንታይ ድዩ መስለካ ጥዩና ሓወይ? ብኸመይ ትገብሮ ይጠፍኣካ እዩ ሳምታይምስ። ምስ ዓቕምኻ ከለኻ። ገይርዎ እንድሕር ርኢኻ ግን ቀሊል ኮይኑ ይስምዓኒ ካብኡ። ኣትሊስት መወከስስ ኣለካ ማለት እዩ። ኣዝዮም ኣዝዮም ብዙሓት ኣለዉ ኣነ ብቐረባ ዝፈልጦም። ኣብዚ ቀረባ ግዜ ከማን ኣርባዕተ ሰባት ጌርና ንገብሮ መደብ ኣሎ ሕጂ። ኣርባዕተ ሓደሽቲ ሰባት ቅድሚ ሕጂ ዘይነበሩ ገለ ኣነ ከም መራሒ መደብ ኮይነ እሶም ከም ኣቕረብቲ ኮይናስ ንገብሮም ኣርባዕተ ሰባት ገለ ኣለዉ። ኣዝዮም ዓቕሞም መግለጺ ዘይብሉ ማለት እዩ። ሕጂ ከምኡ እናገበርካስ ክመጽእስ ይኽእል እዩ። ኣለዉ ከዓ ብርግጽ። ካብ ህዝቢ ትረኽቦ ዘለኻ ፊድባክ ካብዘን ዘቕረብካየን ክልተ ማለት እዩ፣ ከመይ ዓይነት ፊድባክ ትረክብ ኣለኻ? ተባባዓ ዶ ማለት እየ? ማለተይስ ተባባዓ ድዩ ወይ እንታይ ዓይነት ሃናጺ ወይ ዘይተጸበኻዮ መልእኽትታት ትመጽእ ኣሎ? ከመይ ትግምቶ ንስኻ? ኣዝዩ ኣተባባዒ እዩ ዘሎ። ኣዝዩ፣ ኣዝዩ። ብጣዕሚ እየ ዘመስግኖ ንብምሉኡ ህዝቢ። ርእዩ ሓሳቡ ክበካ፣ ክነቕፈካ፣ ርእይቶ ክበካ ምኽኣሉ ጥራይ ጸጋ እዩ። ካብኡ ዝዓቢ ነገር የለን። ሕጂ ኣዝዩ ኣተባባዒ እዩ ዘሎ። ጠጠው እውን ኣይብልን እዩ። ክንቅጽል ኢና ማለት እዩ። እዚ ማለት እዩ ዓርከይ። ካብቲ ቅድሚ ሕጂ ተቕርቦ ዝነበርካ እዚ ስታንድ ኣፕ ኮሜዲ ቁሩብ ድፍረት ዝተሓወሶ ኮይኑ ይስምዓኒ ንዓይ ማለት እዩ። ከምኡ ድዩ ወይስ ከምቲ ቅድሚ ሕጂ ተቕርቦ ዝነበርካ እዩ? ወይ ከዓ ካልእ ስልቲ እስካ ትሒዝካ መጺእካ ኣለኻ? እቲ ዘቕርቦ ኣይኮንኩን ደፋር፣ እቲ ህዝቢ እዩ ፈሪሑ። ሕጂ ፈሪሑ እዩ እምበረ ደፋር ሰብ ኮይነ ኣይኮነን። ማለት እቲ ንዕልሎ እዩ እኮ፣ እቲ ኣብ ገዛና ኣብ እንዳ ሻሂ ንዕልሎ ገለ። ኣነ ፍሉይ ኣይድያ ገለ እኳ ኣምጺና ይብልኒ። እንታይ ግን ኣብ ካፈ እቲ ንሓምዮ ኮፍ ኢልና ኣብ ገዛና ኣብ ገለ ጠጠው ኢሉ ሓደ ሰብ ይዛረብ እዩ ተቐይሩ እምበረ ከምዚ ድፍረት ገለስ ኣይመስለንን እዩ ኣነ። እዞም ቀጠንቲ እኮ ደፋራት ኢኹም። መዓንጣ ትበተኽ። ትበተኽ እዩ መዓንጣ እንድዕዳ መወዳእታ ክንበር። ከይበትኩ ካዳ እምበር። ወሰን። መሪሻ ዓርከይ፣ ቴንክ ዩ፣ ብጣዕሚ ጽቡቕ መደብ ነይሩ። የቐንየልና፣ እንሻላህ ካብዚ ኸዓ ካልእ መዓልቲ ካልእ ግዜ ካብዚ ዝበልጽ ስታንድ ኣፕ ኮሜዲ ሒዝካልና ክትመጽእ ክንጽበ ኢና። የቐንየለይ፣ ቴንክ ዩ ዝዓርከይ። ኣነ ከመስግኖም ዝደሊ። መርሓባ፣ ረሲዐያ። ሰባት ከመስግኖም ዝደሊ። እቲ መደብ ምስ ፈሸለ ማለት እዩ፣ ነቲ መደብ ንምዕራይ፣ ፈሺሉ ንኸይተርፍ፣ ነቲ መደብ ንምዕራይ፣ ኣድማስ ላውንጅ ማለት እዩ። እዚ ፊልሞን መሶብና እቲ ዋንኡ፣ ንማሙሽ እዚ ማናጀር፣ ይቕሬታ ብሳኩ እየ ዝፈልጦ ማሙሽ ክብሎ፣ ብማሙሽ ኣዝየ እየ ደመስግኖም። ክቡር ስነ ጥበባዊ ካሕሳይ በርሀ ኣዝየ የመስግኖ። ነቲ መደብሲ ምስ ፈሸለስ ኢሚድየትሊ ደዊሎም ነቲ መደብ ኣብ ምዕራይ ዝተጻወትዎ ታራ ዓቢ ስለ ዝነበረ ማለት እዩ። ኣዝየ የመስግኖም። ጢና ሓወይ ንዓኻ ኣዝየ የመስግነካ ማለት እዩ። ካብ መጀመርያ ክሳብ መወዳእታ ከመይ ክኸውን ኣለዎ እቲ መደብ እናተኸታተልካ ስለ ኣብዚ ደረጃ እዚ ዘብጻሕካዮ ከዓ ንዓኻ ከዓ ካብ ብልቢ የመስግነካ። ንኻልኦት ከዓ ኩሎም ተሪፉ ምስ ተባሃለ ገለ፣ ደሃይ ኣብ ምግባር ርእይቶኦም ኣብ ምሃብ፣ ሻቕሎቶም ይነግሩኻ ምሽ ኣለዉ፣ ደሓን ዲኹም፣ እንታይ ኣጋጢሙ ገለ ኢሎም ንብምሉኡ፣ ሓደ ነየናይ ኣልዒልካ ነየናይ ክትገድፍ ግን ንብምሉኦም፣ ቴንክ ዩ፣ ቴንክ ዩ፣ we did it ግን መወዳእትኡ ክብሎም ይደሊ ማለት እዩ። ቴንክ ዩ ዝዓርከይ። በቃ ቁሩብ ከ እንታይ ኣሎ ናይ ምግጃፍ መደብ ቢኤንኬ ናይ ምስታይ ገለ ኣሎ ዶ ኮሚታት? ብዙሕ ሰብ ነጊሩ ዋላ ካብ ኡጋንዳ።